ከምዛ በዓቲ እያ። እንተኾነ ሰብ ኣይሓልፍን እዩ። ፕረዚደንት ይምፃእ፣ ላዕለዋይ ሓላፊ ይምፃእ፣ ብዘይ ፍቓድ ወረቐት ነታ መዓስከር ዝሪኣ ሰብ ኣይነበረን። ከምኡ ስለ ዝኾነ ከዓ ነዊሕ ዓመት ናይ ፀላኢ ከይተፈልጠት እያ ፀኒሓ። እታ ሓንቲ ሓይሊ ሽኮርን ገለን ናይ ተጋድሎ ሓርነት ኤርትራ ዝተሓብአ ትረክብ። ቧእ ይብል ዳዊት ዓማ ዝበሃል እቲ መራሒ መስርዓ፣ ኣታ ንሕና ከዓ ሓድሽ ሓመድ ተሎ ንርኢ ኢልና ሃሰስ ንብል እሞ፣ ከምዚ ዝበለ ሓድሽ ሓመድ ንረክብ እሞ ንኩዕት። ይኩዕት፣ ዳዊት እዩ ዝኩዕት፣ ኣነ ከዓ ኣብቲ ርእሲኡ ኮይነ የዳኽር፣ ኩላህና ማለት እዩ። ኣብ መጨረሻ ኢዱ ተሰደደስ ናይ ሓደ ስዉእ ሬሳ ብኣ ትጸንሕ። እወ። ሕጂ ምስ ደቀስና ተመን መጹ እሞ ንንጽህቲ እንታይ ይገብራ? ፉፍ ብለላ ንነቢያት። ዋ ተመን ፉፍ ኢሉና መጺኡና ገለ ኢልና ሓደሽቲ ኢና ዋላ ሓንቲ መጠን ብድድ ንብል። ሓሲኽን ኢኽን ስኢልክን ደቅሳ ብልና በዓል ወዲ ሚዒተልካ። ካልኣይ ግዜ ምስ መጸ ንንጽህቲ ኣብዚኣ ይነኽሳ። ኣብ ምንታይ ነኺስዋ? ኣብዚኣታ። ተመን ነኺስዋ ገለ ተባሂላ ኣጆኽን በላ ናብ ዝጋዕዘን። ሳልሳይ ግዜ ወዲ ሚዒተልካ ከምዚኣ ኢሉ ደቂሱ ስለ ዝነበረ ወዲ ሚዒተልካ ኣብዚኣ ነከስ። ነዚ ውግእ እዚ ንኸውፅእ ካብዚ እንዳተዋሕጠ ማይ ምስ ጥሙይ ከብዱ ምስ ዕራቁ ዝባኑ ነዚ ተጋዳላይ እዚ ነዚ ውግእ እዚ ከመይ ገይርና ከም ነውፅእ ተጓይና። ካብ ዝለዓለ ሓላፊና ምሳና ዝነበረ ስጋዕ ዝተሓተ ተራ ንበሃል ተጋደልቲ ኩላህና ሰሪሕና ተሰኪምና ፅዒንና ጎቦ እንዳ ዝፈረሰ እንዳዓረና መንገዲ እንዳመድመድና ነዚ ተጋዳላይ እዚ ድሒኑ። መሪሕነት ህዝባዊ ግንባር ዋዛ ኣይኮነን። ስጋዕ ሕጂ ክንቕነቕ ዘይክእል መሪሕነት እዩ። ንህዝባዊ ግንባር ክትንክፍ፣ ንህዝባዊ ግንባር ክተናኾል ዝሓስብ ወይልኡ፣ ወይልኡ። መርገጺኡ ዘይቅይር፣ ዕላምኡ ዘይቅይር፣ ዝሃተፍተፍ ናይ ደገ ገዲፍካ ህዝባዊ ግንባር ጽኑዕ ራእይን መትከልን ዘለዎ ሃገራዊ ድሕነት ዘቐድም ግንባር እዩ። ሰላም ሰላም፣ ዝኸበርኩምን ዝኸበርክንን ተኸታተልቲ ኤርትርያን ሜድያ ኔትወርክ፣ ከመይ ቀኒኹም? ቅድም ቀዳድም ካብዛ ህድእትን ሰላማዊትን ዝኾነት ሃገረ ኤርትራ ዝኸበረ ሰላምታና ብምቕዳም፣ ኣብ ኣሰር ሰዓብ ናይቲ ኣብ በበይኑ ግዜ ምስ ዝተፈላለዩ ታሪኻዊ ትሕዝቶታትን ፍሉያት ኣጋይሽን እንመጸኩም፣ ሎሚ እውን ኣብ ሓደ ፍልይ ዝበለ ታሪኻዊ ዛዕባን ምስ ሓንቲ ኣብቲ ሓርነታዊ ውዑይን ብፍሉይ ናይ ታሪኽ ፍጻሜታትን ዝተሳተፈት ተጋዳሊት ኢና ሒዝናልኩም ቀሪብና ዘለና። መን እያ ንሳ? እንታይ እዩ ሃገራዊ ኣበርክቶኣ ኣብቲ ቃልሲ ዝነበራ፣ ዝተሰለፈትሉ በብእዋኑ ደረጃታት ብዝርዝር ክትገልጸልና እያ። ብቐጥታ ግዜ ከየንዋሕኹ ናብ ጋሻና ከብለኩም። ናይ ሎሚ ጋሻና ንሕና ኢና ናብ መንበሪ ቤታ ከድና ነዚ ቃለ መጠይቕ ነካይዶ ዘለና። ከምዚ ትሪእዎ ዘለኹም ድማ ደስ ዝብል ካብ ስቱድዮ እውን ዝሕረ ዓይነት ገዛ ኢና ረኺብና ዘለና። ንምክትታልኩም ብኣኽብሮት እናዓደምና፣ ንምቕሉልነት ጋሻና ድማ ኣቐዲምና እናመስገና፣ ሕጂ ብቐጥታ ናብ ጋሻና ክንኣቱ ኢና። ዋና ዛዕባ ታሪኽና እንታይ እዩ? ጋሻና ኸ መን እያ? ባዕላ ብምሕባር ክትኣቱ እያ። ምስ ምሉእ ድሕረ ባይታኣ ሓቢራ ናብ ዕላልና ክንኣቱ ኢና። ሕራይ እሞ ፈለማ ከም መጀመሪ ኮነና ንተኸታተልትና ብምሉእ ስምክን ድሕረ ባይታኽን ክትላለዮም። ሕራይ፣ ኣነ ተጋዳሊት ሳራ እስቅያስ እበሃል። ኣብ 1959 ወርሒ 3 ተወሊደ ኣብ ኣስመራ። ኣብ ኣስመራ ተወሊደ ዓብየ። ኣብ 1975 74 ዝነበረ ኸዓ ኩነታት ናይ ኣስመራ ዕግርግርን ካልእ ህውከትን ስለ ዝነበረ፣ ኣብኡ ንእሽተይ ውዳቤ ተወዲብና ማለት እዩ። ሓፋሽ ውድባት ኣብኡ ከይረሳዕኩ እሶም ዝወደቡንን ኣብዚ ደረጃ ንክቃለስ ዘብጽሑንን ብጾት ኣለዉ። ሓደ መሓሪ ሕሪራ ይበሃል፣ ስዉእ እዩ ሕጂ። ካልኣይቲ ለተኺዳን ካሕሳይ ትበሃል፣ ኣብ ሃማደየ ነይራ፣ ሕጂ ኣላ። ሳልሰይቲ ፋጥማ ሓሊማ ትበሃል፣ ኣበይ ከም ዘላ ሃለዋታ ዘይፈልጣ። ራብዓይቲ ኸዓ ማእዛ ፍረዝጊ። እዚኦም ደረጃ ተወዲብና እንዳሰራሕና ከለና፣ እቲ ኩነታት ከም ገለ ስለ ዝተቐያየረ፣ ፋሕ ክንብል ተገዲድና ማለት እዩ። ጸላኢ ሓያል ጎስጓስ ዘካይደሉን ስለያ ዘካይደሉን እዋን ስለ ዝነበረ፣ ኣብ ከባቢ ዝነበርናሉን ዝዓበናዮን ከዓኒ ብዙሓት ናይ ኣምሓሩ ንዓኻ ዝደልዩ ካልእ ብዙሕ ነገር ስለ ዝነበረ ንሜዳ ክንወጽእ ተገዲድና ማለት እዩ። ኣነ ኣብ 1976 ብሽከት ገይረ ኮለል ኢለ ንሜዳ ክወጽእ ከለኹ፣ ለተኺዳን ካሕሳይን ስውእቲ መኣዛ ፍረዝግን ከዓኒ ባዕላ ገይረን ወፅኤን ማለት እዩ። ሕሪራይ ቤና ኣይወፀን፣ ግን ኣብ ሜዳ ተረኺብና ከም ተሰወአ ብጭቡጥ የረጋግፅ። መኣዛ ፍረዝጊ ከዓ ኣብ ምሓዝ ናይ በዓል ከባቢ ሰገነይቲ ዓዲ ቀይሕ ተሰዊኣ ማለት እዩ። ስለዚ ከምዚ ኢሉ እቲ ውዳበስ ካብ ህፃውንትና ዝጀመርናዮ ሃገራዊ ቃልሲ ክንሕይል ዝገበረና እዩ ማለት እዩ። ንዓይ ከም ሃገራዊት ኣዝዩ ከሐይለኒ ዝገበረኒ ክዝክረን ዝደሊ ነብስሄር ኣደይ ሳዕድያ ዝበሃላ ኣቦ ኢብራሂም ኣብ ከረን ከለና ተማሃሪ ሳልሳይ ክፍሊ ከለኹ ኣሕዋተን ተሓሪዶም ክሪኣ ከለዋ ክጎያ ከለዋ ሕጂ ኣምሓራይ ከምዚ ገይሩና ክብሉ ከለዉ ብጣዕሚ እንታይ እዩ እዚ ኣምሓራይ ኢኻ ትብል ኣብቲ ንእስነት ግዜኻ። ብድሕሪኡ ግን ናይ ዑና ምንዳድ ከዓ መፂኡ ከረን ከለኹ ማለት እዩ ተምሃሪት ከለኹ ኣብ ዑና ከዓ ብዙሕ ሰብ ተጨፍጭፉ ተቐቲሉ ተሃሪሙ። ስለዚ ኣምሓራይ ንዓና ፀላኢና ምዃኑ ኢትዮጵያ ንዓና ትገዝኣና ከም ዝነበረት ብህፃነይ እንዳፈለጥኩ እየ መፅየ። ስለዚ ካብዚ ዝተበገሰ ከዓ ኣብ 1976 ንሜዳ ወሪደ ማለት እዩ ኣብ ህዝባዊ ግንባር ሓርነት ኤርትራ። ንህዝባዊ ግንባር ሓርነት ኤርትራ ንክረክብ ግን ነዊሕ ሽግር እየ ረኺበ። ብጣዕሚ ከቢድ ጉዕዞ፣ ነዊሕ ጉዕዞ። እቲ ሃዲምና ንሽከቲ ምስ ኣተናስ ዕግርግር ናይ ሽከቲ ምንዳድ ስለ ዝመፀ ኣነ ኣብ ሓትነይ ኣትየ። ካብ ሓትነይ ሃዲምና ንበዓል ቀቐዳ ገለመለ ተጋድሎ ሓርነት ኤርትራ ጥራሕ ስለ ዝነበርዎ ብድሕሪኡ ናብ ሓፍተይ ዓደገልግል ኣትየ ኣነ። ኣብ ዓደገልግል ነዊሕ ተፀብየ ጀማሂር መፂኦም ሓደ ምሸት መፂኦም ከምዚ ዝበልኩ እዮም ምስ በልኮም ጀማሂር ንሜዳ ኣሰሊፎምኒ ኣወዲኦምኒ። ሕጂ ካብ ዓደገልግል እዚ ኩሉ መንገዲ ዛግር ሰጊርካ በዓል እዚ ዓዲ ሓሙሽተ ዶ ዓዲ ሽዱሽተ ዝበሃል ኩሉ እዚ ናይ ምድሪ ሓማሴን ሰጊረ እየ ንፍልፍል ንሰሎሙና ወሪደ። ኣብ ሰሎሙና በዓል ኣስመሮም ገረዝግሄር ፀኒሖምና፣ በዓል ሩታ ትበሃል ሓኪም ፀኒሓትና፣ ንሜዳ ብመኪና ንማይ ላባ ወሪደ። እቲ ቃልሲ እቲ መሪር ዝበሃል እቲ ጥሜት ዝበሃል እቲ ሽግር ዝበሃል ሕጂ ካብዚ እዩ ዝጅምር ማለት እየ። ኣብ ማይ ላባ ሓደ ወርሒ ፀኒሕና። ኣዝዩ ከቢድ ጥሜት ነይሩ። ምክንያቱ ናይ ህዝባዊ ግንባር ናይ ወፃኢ ጉዳያት ኢዱ ስሒቡ ስለ ዝነበረ ኣብቲ እዋንቲ እቲ ዝመፅእ ዝነበረ ቁጠባዊ ትሕዝቶ እቲ ኩሉ ነገር ሽግር ነይሩ ማለት እዩ። ዓተር በዛ ክንዲዚኣ ትኸውን ኩባያ ትወሃበካ ወይ ሩዝ ብክንዲዚኣ ትወሃበካ። ንሕና ስኳ ከም ደቂ ኣንስትዮ ደሓን ተመጓብዝ ግን ብጣዕሚ የደንጉፅኻ። ፀይርዎ ግን ምክንያቱ ሃገራውነት ስለ ዝነበሮ ሃገር ነፃ ከውፅኤ ስለ ዝብል ኩሉ ወዲ ይኹን ጓል ነዚ ፀይሩ መጨረሽኡ ንሕና ፋሕ ኣቲና ማለት እዩ ነቲ ዓለም። ፋሕ ኣቲና ኣብ ራብዓይ ኮርስ ናይታ ሃገር ማለት እዩ። መጀመርያ ራብዓይ ኮርስ ኢና ንሕና። ኣብኡ ብብዝሒ ዝሓሽና ደቂ ኣንስትዮ ዝተሰለፍናሉ እዩ። ዳርጋ ንውሕ ዝበለ ግዜ ከዓ ኣብ ታዕሊም ፀኒሕና። ታዕሊም ማለት ከዓ ብሑፃ ፋሕ ሳሕል ፋሕፊሑ ካብ ብሄርን ኣውራጅነትን ነፅነት ሓራ ዝገብር እዩ። ወዲ ዓደይ ዘይብሉ፣ ወዲ መሬተይ፣ ወዲ ኣውራጃይ ዘይብሉ ኣብ ሳሕል ከዓ ኣብ ፋሕ ከዓ ታዕሊምና ኣይወዳእናን። ምክንያቱ ንቀዳማይ ውድባዊ ጉባኤ ምቅርራብ ስለ ዝነበረ እቲ ስቴጅ እታ ኮርስና እያ ሰሪሓቶ። ንሕና ኮርስ ናይ ኣኼባ ዝኸውን እቲ ስቴጅ ናይ ቀዳማይ ውድባዊ ጉባኤ እዋ። ዝተረኸበ ካብ ትርእይዋ ትኾንኩም። ካልእ ማእቶታት ነይሩ፣ ዋላ ምግብና እውን ንሕና ስለ ነሳልጦ ስለ ዝነበርና እቲ ታዕሊም ሕጂ ቁሩብ ክዳናጎ ክኢሉ። ኣብ 1977 ግን ብምሉኣህና ወፂና ኣነ ንመጓዓዝያ በፂሕኒ ማለት እዩ። ምስ 17 ሰብ፣ 15 ደቂ ኣንስትዮ፣ ክልተ ወዳት ማለት እዩ። ኣብዚ ክምደብ ከለኹ ከም መካኒክ እየ ተመዲበ ኣነ። መካኒክ ከዓ ዓባይ መኪና ፊያት ኤነትሬ ኣብኡ እያ በፂሓትና ኣነ። ተመክሮ ነይርኪ እዚ ኮይኑ ቁሩብ? ተውሳኸ ኣብ ውሽጣ ኣዴና ኮይና ወፂና ሽዑ። ንሕና ኣብ ውሽጣ ኣደ ዝነበርና ማዕርነት ዘይንፈልጥ መካኒክ ዘይኮነስ ኮሲርና ገዛና ካብ ኣሕዋትና ወዳት ከማን ዝተሓትና ኢና ነይርና። ህዝባዊ ግንባር ግን ማዕረ ገይሩ ገሌና ኣብ ፊያት መዲቡና፣ ገሌና ኣብ ላንድ ክሮዘር፣ ገሌና ኣብ ገለ ተመዲብና። ኣነ ካብተን ኣብ ኤነትሬ ዝተመደብኩ እየ ማለት እዩ። ስጋዕ ሕጂ ኣዝየን ሓያላት ንፉዓት መካኒክ ዝቕፅላ ዘለዋ በዓል ገብርኤላ ዝበሃላ ኣለዋ፣ ምሳይ ዝተዓለማ፣ ካብተን ዝተዓለማ እምበር ምሳይ ኣብኡ ዝፀንሓኒ ብዙሓት ኣለዋ፣ ብዛዕባ ንገልፅ እየ። ብዛዕባ ከዲጃ ዝበሃላ ካልኦት ብዙሓት በዓል ጓል ዘጎንፎ ዝበሃላ ብዙሓት ኢና ተመዲብና። ኣብዚ ብድሕሪኡ መካኒክ እንዳሰራሕኩ ከለኹ ተኽሊጥ ተገይሩ ማለት እዩ። ኣብ 77 ኣብ ማዕሚደ ሰፊሕ ተኽሊጥ ተገይሩ ናይ መጓዓዝያ ማለት እዩ። ካብዚ ኣነ ከም መካኒክ ኮይነ ከዓ ንከረን እኸይድ። ከረን ከዓ በታ ዘለኹዋ መካኒክ ክቕፅል። ብድሕሪኡ እቲ ኩነታት ተቢሉ ኣነ ንፍልፍል ወርድ ከም ፀሓፊትን ከም መካኒክን ኮይነ ወርድ። ኣብዚ ሕጂ ብጣዕሚ ንፉዓት ደቂ ኣንስትዮ የፅንሓኒ። ፍሮይን ባኮ ትበሃል ብፍላይ ኣዝያ ንፍዕቲ፣ ኩሉ ነገር ካድር፣ ፖለቲካ ፅግብቲ፣ ዓቕማ ፅጉብ ኤሌክትሪሻን እያ። ዋላ ኣረጋሽ ጓል ኣርባዕተ ትበሃል ነይራ፣ ፍሮይን፣ ካሜራ። ፍሮይን ካሕሳይ ማለት ድዩ? ፍሮይን ካሕሳይ፣ ወፍሮይን ባኮ ስለ ንብላ ኢና። ንፍዕቲ፣ ንሕና ካብቲ ግድምና እውን ቅድሜና ሓደ ኮርስ ቀዲመን ስለ ዝፀንሓና እቲ ብስለተን ካባና ንላዕሊ እየን። ለምለም በራኺ ትበሃል ራድያትሪስታ፣ ኩለንስ ዓቕመን ዘበርትዓ ደቂ ኣንስትዮ ጸኒሐናኒ። ሕጂ ኣነ ብዛዕባ እቲ ውድብ ናይ ደቂ ተባዕትዮ ኣይኮንኩን ክዛረብ። ብዛዕባ ናይ ደቂ ኣንስትዮ እየ ክዛረብ። ምኽንያቱ ጓል ኣንስተይቲ ካብ ውሻጠ ወፂኣ ከመይ ገይራ እያ መካኒክ ክትከውን ክኢላ፣ ከመይ ገይራ ኤሌክትሪሻን ክትከውን ትኽኢላ? እቲ ናይቲ ውድብ ሓይሊ እዩ፣ ናይ ህዝባዊ ግንባር ሓይሊ እዩ። ከምኡ ክሓስብ ጸኒሐ ነበር። እወ፣ ናይ ህዝባዊ ግንባር ሓይሊ እዩ እምበር። ንጓል እስክያስ መንቋቋሕታ ናይ ሜካኒክ ዘይብላስ ሰውራሲ ከም ተድምዕ ፈሊጡስ ከመይ ገይሩ እቲ መካኒክ ወዚዕዋ እንዲ ክብል ጸኒሐ። ትምልስያ ኣለኺ፣ ትቅጽል። እወ፣ ሓይሊ ናይ ህዝባዊ ግንባር እዩ። ህዝባዊ ግንባር ኣዝዩ ሓያል እዩ። ጓል ኣንስተይቲ ማዕረ ወዲ ተባዕታይ ክትነብር፣ ነቲ ማዕርነት እቲ ንኽተረጋግጽ ክትሰርሕ ኣለካ። ብልክዕ ከኣ እተን ቅድሜና ዝጸንሓ፣ ንኣብነት ፍሮይን ባኮ ንፍዕቲ ኤሌክትሪሻን ጸኒሓትና፣ ፍሮይን ካሕሳይ ማለት እየ። ጓል ኣርባዕተ ከምኡ ኣረጋሽ፣ ለምለም፣ ሳዕድያ ትበሃል። በዓል ሳዕድያ ሕጂ ክትርእየን ከለኻ፣ ኣብ ብሄር መጺኻ፣ ኣብ ገለ፣ ኣብ ምስልምና ዝነበረ ናይ ደርጊ ጸቕጢ ቀሊል ኣይነበረን። ህዝባዊ ግንባር ግን ሳሆ ይገድፍ፣ ኩናማ ይገድፍ፣ ገለ ይገድፍ፣ ንኹለን ደቂ ኣንስትዮ ኣብቲ ናይ ውድብ ዕማም ክሰርሓ ባይታ ዝሃበ እዩ። ኣብ ሓደ ቁራዕ ዘብሰለ ውድብ። ዘብሰለና እዩ። ከም ጥጥቆ ጥጥቕ ኣቢሉና፣ ነውነጀው ከም ዘይንብል ገይሩና፣ ከም ንምዕብል ገይሩና። ከምዚ ኢልና እንዳተጓዓዝና ከለና፣ እተን ንመጀመርታ ግዜ ንሳሕል ወሪድና መካኒክን ኣውቲስትነትን ዝተምሃርና ከዓ ኣነ፣ ፍሮይኒ ካሕሳይ፣ ኣረጋሽ፣ ለምለም በራኺ፣ ሳዕድያ፣ ካልኦት ብዙሓት ንሳሕል ወሪድና ከዓ ብቐዳም ብካልኣይ ደረጃ ናይ ሜካኒክን ቴክኒክን ተማሂርና መፂና ማለት እዩ። እዚ ክንብል ከለና ግን ፀገም ኣይነበሮን ማለት ኣይኮነን። ነዚ የማን ፀጋም ዘብሉ ሰባት ኣይነበሩን ማለት ኣይኮነን። ግን ምሳና ዓበይቲ ካድረታት ነይሮም። ኣጆኹም ዝብሉ በዓል ንጉሰ ግርማይ ዝበሃሉ ሓለፍትና፣ ኣጆኹም፣ ኣጆኹም ዝብሉ ብዙሓት ሰራሕቲ ቅያ ዝኾኑ ደቂ ተባዕትዮ ከዓ ነይሮምና እዮም። በይንና ዘምፃናዮ ወይ ንበይንና ዝገበርናዮ ኣይኮነን። ምኽንያቱ ሓደ ነገር ክትገብር ብሓደ ኢድ ኣይኮንካን ትጣቃዕ። ኩልኻ ነቲ ታሪክ ክስታይ ትገብር ኣለካ። ብድሕሪኡ ከምኡ እንዳበልና እንዳሰራሕና ምስ ነፈርቲ ኣሎ፣ ካልእ ኣሎ፣ ጥሜት ኣሎ፣ ሽግር ኣሎ። ግን እዚ ከም ናትካ ኢኻ ትሕዞ። ጥሜት ማለት ኣብ ህዝባዊ ግንባር ጽጋብ እየ ኣነ ዝርድኦ። ኣነ እንድሕር ጠምየ ጸጊበ ኣለኹ ማለት እየ። ከምኡ እየ ዝርድኦ። ምኽንያቱ ካብ ደይብሉ ኣብ ገዛኻ እንድሕር ሻሂ ዘይብላ ኣዴኻ ኣይትስየካን እያ። ህዝባዊ ግንባርካ እንድሕር ዘይብላ ቅጫ ኣይትበካን እያ። እንታይ ደኣ በቲ ዘለካ ተማቒልካ ኢኻ ትነብር። ከምዚ እንዳኾነ ከሎ ዝቐበፀን ዝሰኣነን ኩሉ ሓደ እዩ። ኩሉ ሓደ እዩ። ዝረኸበን ዝቐበፀን ኩሉ ሓደ እዩ። ኩሉ ሓደ እዩ። ሃሰስ፣ ሓንቲ ወስ ሓንቲ ሃሰስ ኢልካ ትሓልፎ። ንሕና ከዓ ንሓይሽ ካብተን ኣብ ሓሒልካ ዝነበራ ማለት እዩ። ተዛማዲ። ተዛማዲ። እዚ ከምዚ ኢሉ እንዳኸሎ እንዳሰራሕና ከለና ከዓ ኣጋጣሚ ፍሮይን ባኮ ንካድር ትኸይድ። ንሕና ካብ ሳሕል ምስ ተመለስና ብቐጥታ እዩ ብግሮሰርና ቀዳማይ ወራር ዝጅመር። እዚ ኣብዚ ክብለካ ከለኹ ግን እቲ መካኒክ ይስራሕ ነይሩ፣ እቲ ኩሉ ገልጠምጠም ነይርዎ፣ ከሕፅሮ ስለ ዝደለኹ እየ። ሕጂ ሕፅር እዩ። ደሓን፣ ከምዚ እንዳበልና ከለና ሽዑ ፍሮይን ባኮ ንካድር ትኸይድ፣ ንሕና ከዓ ተንሰረፍና ኣብኡ ከለና ኩላሕና ብግሮሰርና ቀዳማይ ወራር ፀላኢ ይጅምር። ብጣዕሚ እዩ ዝገርመካ። ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኣጥቢቑ እዩ መፅዩ። ፍልፍል ከምዛ በዓቲ እያ። ዝኾነ ሰብ ኣይሓልፍን። ፕረዚደንት ይምፃእ፣ ላዕለዋይ ሓላፊ ይምፃእ፣ ብዘይ ፍቓድ ወረቐት ነታ መዓስከር ዝሪኣ ሰብ ኣይነበረን። ከምኡ ስለ ዝኾነ ከዓ ነዊሕ ዓመት ናይ ፀላኢ ከይተፈልጠት እያ ፀኒሓ። ምዝላቕ ምስ መፀ ግን ወልደፍደፍ ናይ ምባል፣ ናይ ምድሕርሓር፣ ምኽንያቱ ዝቕፅል ጥራሕ እዩ ዝቕፅል ኣብ ቃልሲ። እቲ ዝተርፍ የዕገርግረካ። ከምኡ ዘዕገርጉርና በዓል ባሻይ በላይ ዝበሃሉ ታሪኾም ክሕባእ ዘይግብኦ፣ ክንገረሎም ዝግብኦ ነይሮምና። ዓወትና ሓፋሽ ተበልካ፣ ዓወትና ሓፋሽ፣ ዓወትና ነዊሕን መሪርን እንተልካ፣ እቲ መሪርን ነዊሕን ምንዓኹ እቲ ቃልሲ ንዓይ ገለ እዩ ዝብል ነይሩ። እቲ ሰብኣይ ብጣዕሚ መዕገርገሪ እዩ። ኣብ መጨረሽኡ ንፀላኢ ኢዱ ሂቡ። ኣብ ምዝላቕ። ኣብ ምዝላቕ። ንፀላኢ ኢዱ ስለ ዝሃበ፣ እቲ ደብዳብ ናይ ነፋሪት ሽዑ መፃና ንዓና። ሓደ፣ ፀላኢ ከየርክበና ንጓየ ኢና ዘለና ንብረትና ክነውፅእ። ምኽንያቱ ፀላኢ ጎዩ ካልኣይ ወራር ንሰሜን ምስ መፃና ብጣዕሚ ተሸጊርና። እቲ ዝበዝሐ ሰብ ብኣጋር ወፂኡ። ንሕና ሓደ 30 ንኸውን ግን ንብረት ክንጥርንፍን ካልእን ካብቶም ዝተረፉ ምስኦም ኣነ ከዓ ተሪፍና። ባኮ ኣይነበረትን። ጓል ኣርባዕተ ከዓ ንሰሎሞና ገፃ ወሪዳ ነይራ። ኣነን ለምለም በራኽን ሳዕድያን ነይርና ካብተን ደቂ ኣንስትዮ። እተን ካልኦት ምሳና በዓል ማና ዶ ገለ ስውእቲ ሓንቲ ነይራትና፣ እሳተን ካልኦትን ተደማሚሮም ከዓኒ ብእግሮም ንሳሕል ወሪዶም ማለት እዩ። ሕጂ ንሕና እንታይ ክንገብር ኣለና? ክንመሳስል ኣለና፣ ንብረትና ክንጥርንፍ ኣለና። ምስኡ ክንደይ ሽግር ኣሎ። መዓት ውግኣት እዮም። ማይ ለይትን መዓልትን ዝናብ። ኣነ ኣብ ህይወተይ ስጋዕ ሕጂ ከምኡ ማይ ርእየ ኣይፈልጥን። እንታይ ሶቪየት ድዩ ሰዲዱልና ቡምባ ስጋዕ ንብል ኢና ኮይና፣ ሶቪየት ድዩ ደበና ዝሰርሓልና ዘሎ? ምክንያቱ ሎሚ ነዞም ናይ ፍልፍል ሕክምና መሊኡስ ናብቲ ጋራጅ እዮም ኣምፂኦምልና ዝሓሸ ውሕስነት ክረኽቡ። ንዕኦም ሙሉእ መዓልቲ ክትኣልዮም ትውዕል፣ ንብረትካ ክትኣሊ ትውዕል፣ ምሸት ንዕኦም ከተግዕዝ ኢልካ እንዳተበገስካ ጽርግያ ሕውስውስ ዝብል። ነዚ ጽርግያ እዚ ከዓ ክትሰርሖ ኣለካ ውግኣት ከተውፅእ ምእንቲ። ለይትን መዓልትን ዕረፍቲ ዘይብሉ ትንፋስ ዘይህብ ስራሕ ኣብኡ ተሰሪሑ። ብምሉኦም በዓል ጓል ሓጂ ዝበሃላ ካብ ደቡብ ዝመፁ ገለ ዝመፁ ናይ ጋራጃት ኣባና መፂኦም። ዝሓልፍ ሓሊፉ ዝተርፍ ከዓ ምሳና ተሪፉ ማለት እዩ። ነዞም ውግኣት እዚኦም ግን ከተድሕኖም እዩ ዘለካ። ትሕክሞም ፅዕን ምስ ኣበልካዮም ውሕጅ መፅእ። ፍልፍል በቲ ዓብ ጎቦ እዩ ፈሪሱና፣ በቲ ክቱር ማይ። ነቲ ዓብ ጎቦ ኩሉ ሰብ ከይዱ ሆይ ኢሉ ከዐርዮ ክጓየየሉ። ኣብ መጨረሽኡ ፀላኢ ማይ ዓሚዳ ይዓፅወና። ውግኣት ኣይወፁን፣ ንሕና ኣይወፃናን፣ ንብረትና ኣይወፀን። ደየን ንኺድ ንፀመም። ፀላኢ ተመፂኡ እዚኣ ትረጋረግ ኢኻ። ከምኡ እንዳተባህለ ከሎ ከዓ ጅግና ህዝባዊ ሰራዊትና ንማይ ዓሚዳ ከፊቱልና፣ ውግኣትና ኣውፂና፣ ሰባትና ኣውፂና፣ ነብስናን ንሕና ከዓ ኣብ መጨረሻ ካብተን መጨረሻ ዘዝለቕና ኢና ንሕና ማለት እዩ። እተን መጨረሻ ኣዝሊቕና በፍዓበት ጌርና ንቀብሪ ውአት ኣቲና። ኣብ ቀብሪ ውአት ገፊሕ እዩ እቲ ሑፃ፣ የማንን ፀጋምን ኣግራብ ኣለዎ። ኣብኡ እንትንፋስ ስኢንና ኢና ማለተይ ደብዳብ ናይ ነፈርቲ። ምክንያቱ ፀላኢ እግሪ እግርና እዩ ዝስዕብ ነይሩ። እግሪ እግርና ካብ ቀዳማይ ካልኣይ ሳልሳይ ወራር ትንፋስ ዘይህብ እዩ ነይሩ እቲ ኩነታት። ነፈርቲ መፃ ድብድባና ንሰርሕ ግን ስራሕና እዞም ኩለን መኻይን ንግንባር ዝኸዳ እዞም ኩለን ታንክታት ኣብኡ ኣብቲ ከባቢ ዘለዋ ኩሉ ክንገብር ከለና ብነፈርቲ ደብዳብ ከዓ የማንን ፀጋምን ልብና ጠፋእና። ኣብ መጨረሻ ሓደ መዓልቲ ሓደ ንግሆ ክልተ ሓደሽቲ ኣዋልድ እየን መፂአናና። ሓንቲ ፍሮይኒ ሽማት ሓንቲ ግን ኣይዝክራን እየ፣ ሓደሽቲ እየን። ንክልቲአን ሃሪማተን ሰዊአን ኣብኣ ተሰዊአን ማለት እዩ። ተጠንቀቑ ተባሂሉ። ሕጂ ንዓና ዝኸውን ቦታ ከዓ ኣይኮነን። ምክንያቱ መዕቆቢ ይብሉን፣ ጋራጅ ክትሰርሓሉ ይትኽእልኒ ኢኻ ቀብሪ ወእት፣ መንገዲ ውሕጅ እዩ። ናበይ ክንግዕዝ ኣለና ሕጂ? ዓራግ ክገዓዝ ኣለዋ። ዓራግ ክትግዕዝ እንተኾይንካ ከዓ መሬት ተጋድሎ ሓርነት ኤርትራ እዩ ነይሩ። ነዚ ንክትሓልፎ ቀሊል ኣይነበረን። ሓቂ ሕጂ ኣብዚ ኮይነ ክሪኦ ከለኹ ዝድገም ኮይኑ ከማን ኣይስማዓንን ንሱ። ተጋድሎ ሓርነት ኤርትራ ኩናት ከፊታትና ንኸይንኣቱ። ሽዑ ዓራግ እወ። ኣብ ከምኡ መዋጥር እናሃለኹ። በቃ ከምኡ በቲ ፀላኢ ይሃድነና ኣሎ። በቲ ከዓ ተጋድሎ ሓርነት ኤርትራ ኣብ መጨረሽኡ ግን ህዝባዊ ግንባር ደማሲሳ ንዓራግ ኣእትያትና ማለት እዩ። ዓራግ ብምሉኡ ጋራጅና እቲ ንዓና ማለት እዩ። ብድሕሪኡ ካልእ ተኽሊ ተገይሩ፣ በዓል ባኮን ስዋኪን ገፀን ከይደን፣ ካልኦት ብዙሓት። ኣነ ንዓራግ ከይደ፣ ሓላፊት ናይ ስዋኪን ናይ ዓገት ኮይና ጓል በዓል ፍሮይን ባኮን ኣብኡ ከይደን ማለት እዩ። ኣነ ከዓ ንዓራግ ከይደ ማለት እዩ። ሕጂ ኣብ ዓራግ እውን ኣይቀሰናን። ስለምንታይ ኢና ዘይንቐስን? ነፈርቲ እየን ዘይቐስናና። ጃሱሳት ኣለዉ፣ ዝሃድሙ ኣለዉ፣ ፀላኢ ከዓ ይሃደና ኣሎ። ምክንያቱ ሳሕል ኣትዩ እዩ ኦረዲ ፀላኢ። ናቕፋ እዩ ደይሓዛ እምበር ሳሕል ኣትዩ እዩ። ሳሕል ስለ ዝኣተወ ኣበይ ከም ዘለኻ ከናድየካ ኣብኡ። ሕጂ እቲ ዝኸፍእ ስራሕና ገረብ ጌርካ መሬት ምምስሳል እዩ። መኻይን ዝረገፆ ንግሆ በብመሳርዕ፣ በዓል ቸርዩ ዝበሃል ነይሩ መራሕ መስርዓይ ንዓይ። ለይቲ ምስኡ ዳርጋ እቲ ገረብሲ ኣብዚ እናተሓንጊጥናዮ ገሰስ ነብሎ። ከቢድ እዩ፣ ከቢድ እዩ። ሰቦ ጉልበትካ ገሌኻ ነዚ ኩሉ ገፈፍ ኣቢልካ ከዓ ሙሉእ መዓልቲ ከዓ ዝመፃ መኻይን ክትፅግን። ዝመፃ ከዓ ኣነ ሕጂ ኣብ ኤንትረ እየ ዘለኹ ስጋዕ ሕጂ። ፍያት ኤንትረ። ከም መካኒካ በቂዐ ማለት እዩ። ከም መካኒካ በቂዐ ኣነ ጥራሕ ዘይኮንኩ ክኢላታት በዓል ሰባ ተስፋይ ዝበሃላ ኣዝየን ንፉዓት ነይረን። በዓል ፀሃይቱ ዝበሃላ፣ ኮታ ብዙሓት ሕጂ እንዳረሳዕኮ ዝመፀኹ ብዙሓት መካኒክ ካብ ወዳት ንላዕሊ ዝምረፃ በዓል ስተል ዝበሃላ፣ ኣብቲ መጓዓዝያ ከለና በዓል ዜነብ ዑመር ናይ ብሓቂ ፀሓፍቲ ንፉዓት ግዱሳት፣ ፀላኢ ክመፅእ ከሎ ከመይ ገይረን እዚ ወረቃቅተን ሓቢአን ኩሉ ነገር ዝገብራ። ኣብኡ ከዓ ዝሃድም እውን ኣይተሳእነን ኣብኡ ምስ ኣተና። ዝኽሕድ እውን ኣይተሳእነን። ኣብ ዓራግ ምስ ኣተና እውን። ከምኡታት እንዳተባህለ መፂኡ መቸም ኣብ ዓራግ ከምኡ እናበልና ለይትን መዓልትን እንዳሰራሕና መኻይንና እንዳፀገና ከም ሰባት ከዓ ማዕቢልና። ብቕዕቲ መካኒክ ኮይነ ኣነ። ብዘይ ቀልዓለም ማለት እየ። ዲስኮ ፍሩሴኒ ጓል ኣንስተይቲ ከምዚ ገይራ ኣብ ትሕቲ ኤንትረ ኣትያ ከምዚ ኢላ ክትስቅል ክትሰርሕ ከላ ክትሪኣ ኣነ ብመንገዲ ሕጂ ክሪኦ ከለኹ ሓበን ዝስምዓኒ። ብጣዕሚ ኣዝዩ ሓበን ዝስምዓኒ። ከምዚ ኢልና እንተቐበልና ከለና ፀላኢ እታ ሓንሳብ ትንፋስ ዝሃበና ኣብ መንጎ ሓምሻይ ወራርን ኣብ መንጎ ራብዓይ ወራርን ዕድል ሂቡና እዩ ፀላኢ። ቁሩብ ግዜ መጢጡ። ግዜ መጢጡ እዩ። ኣብ ሓምሻይ ወራር ሲ ሕጂ እንታይ ኮይኑ ማለት እዩ፣ ጸላኢ እንዳተዳኸመ መጺኡ። ሓምሻይ ወራር እንዳተዳኸመ መጺኡ። ኣብ ሓምሻይ ወራር ክተት መጺኡ። ከቲትና ማለት እዩ። ኣነ ኢለን ዘጎንፎ፣ ዳዊት ዓማ ዝብሎ፣ ኮታ ብዙሓት ኢና። ኣነ ሕጂ ረሲዐ በቃ። ነዊሑ ከዓ 30ን ገለን ዓመት ጥራሕ ሓምና። ቀሊል ኣይኮነን። ቅድሚኡ እውን ክንድኡ ብዙሓት ናይ መጓዓዝያን ናይ ካልኦት ታንከኛታት በዓል ወዲ ሞጋል፣ በዓል ዕቑባኣት ዝበሃሉ ተሰዊኦም እዮም። ሕጂ ንሳቶም የለውን። ብዙሓት ናይ ታንከኛ ኣባላት ክልተ ሓይሊ ንግንባር ተማራት ዝበሃል ቦታ ንኸይድ። ኣብ ተማራት ተጋድሎ ሓርነት ኤርትራ እዮም ነይሮም እቲ ቦታ። ተጋድሎ ሓርነት ኤርትራ ገዲፎሞ ስለ ዝኸዱ ኣብኣ እንድሕር ጸላኢ ደይቡ ኸዓ ብቐጥታ ደጀና እዩ ዝኣቱ። ሕጂ ኩሉ ስራሕ ደው ኣቢልና ብምሉኣህና ከቲትና ንበዓል ተማራት ከድና። እንታይ ማለት እዩ ሕጂ? መጓዓዝያ የለ፣ እንዳ ዜና የለ፣ ሃገር እንድሕር ውድብ እንድሕር ክድፈር ጀሚሩ ኩሉ ሰብ እዩ ዝኸትት። ከድሕኖ ኣለዎ ነቲ ደጀን ናይቲ ውድብ። ሕጂ ነቲ ደጀን ናይቲ ውድብ ከነድሕን ተባሂሉ ብምሉኣህና ዝነበረና ዓቕምን ክእለትን ገዲፍና ብምሉአን ካሴታና ኣረኪብና ንተማራት ገጽና ተበጊስና። ምሉእ ለይቲ ኢና ክንከይድ ሓዲርና ሽዑ። ምሉእ ለይቲ። እዚ ዘይበሃል መንገዲ ዝበሃል ቀረባ እኳ እዩ። ኮለል ስለ ዝበልና እቲ ቦታ ጸልማት ስለ ዝኾነ እዩ እምበር ካብኡ ናብኡ እዩ። ኣብኣ እንድሕር ወሪዱ ካብ ተማራሲ ዓራግ እዩ ዝኣቱ ጸላኢ። ኣብ መጨረሻ ኣቲና፣ ቀትሪ ኣቲና። ቀትሪ ምስ ኣተና ማይ ጽምኢ። እዛ ከምዚኣ ኢሉ ዝሰቲ ዶ ትርእይዎ ኣብ ቴሌቪዥን ዓኮራ ጣል ዘለዋ? ከምኣ ኢልና ሰቲና ኩላህና ተደቢርና ሽዑ። ኣቲና ብዘይ ዕረፍቲ ነታ ጎቦ ደይብዋ ተባሂልና። ከም ንፋስ ጎይና ደይብና። እንታይ እታ ጎቦ ስማ? ተማራት። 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 ብዘይ ዕረፍቲ ጎይና ደይብናያ። መን ምገበረ መስለኒ ሕጂ ኣነ እንድዒ ኤርትራዊ ከምኡ ገብር እንድዩ። ሕጂ ክዝክሮ ግን እንታይ ዓይነት ሓይሊ እዩ ነይሩና፣ እንታይ ዓይነት ሃገራውነት እዩ ነይሩና። ደይብና ነቲ ኩነታት ርኢናዮ፣ ጸላኢ ኣብኡ ዕግሽግሽ ይብል ነይሩ። ብዙሕ ኣይደፈራና እታ ጎቦ ኣይመጻናን። ጥሜት ግን ተኣሊሽና ኢና። ተኣሊሽና ሜትና በቃ። ጠምየ ግን ኣይትብልን እያ ከብዲ ተጋዳላይ። ጠምየ ግን ኣይትብልን እያ ከብዲ ተጋዳላይ። ሓንሳብ ብግመል ገይሮም ማይን ሽኮርን ኣምጺኦምልና። ብድሕሪኡ ተጋድሎ ሓርነት ኤርትራ ዝስንክታሉ ቅጫ፣ ማይ ቢሑ፣ ኩሉ ሰቲናዮ። ኣንጭዋ ድዩ፣ ጠበቕ ድዩ፣ ተመን ድዩ፣ ገበል ዝሓለፎ ብዘየገድስን ኣይቀረጸና ኣይነፍሓና፣ ንግዚኡ ከብድና ዓንጊሉና እዩ። ንሱ ሰቲና። ንሱ ሰቲና፣ ድሓር እታ ሓንቲ ሓይሊ እንታይ ትረክብ? ከየዘንትኹላ ክሓልፍ ስለ ዘይደሊ እየ ነዚኣ። እታ ሓንቲ ሓይሊ ሽኮርን ገለን ናይ ተጋድሎ ሓርነት ኤርትራ ዝተሓብአ ትረክብ። ቧእ ይብል ዳዊት ዓማ ዝበሃል እቲ መራሒ መስርዓ፣ ኣታ ንሕና ኸዓ ሓድሽ ሓመድ ተሎ ንርአ ኢልና ሃሰስ ዝብል እሞ፣ ከምዚ ዝበለ ሓድሽ ሓመድ ንረክብ እሞ ንኹዕት። ይኹዕት፣ ዳዊት እዩ ዝኹዕት፣ ኣነ ኸዓ ኣብቲ ርእሲኡ ኮይነ የዳኽር፣ ኩላህና ማለት እዩ። ኣብ መጨረሻ ኢዱ ተሰደደስ ናይ ሓደ ስዉእ ሬሳ ኣብኣ ትጸንሓና። እወ። ሕጂ ሰንቢድና ብስነ ስርዓት ዝክረ ሰማእታት ጌርና እታ ዝፈሓርናያ ሓመድ ግን ጥሜት ኣብ ምንታይ ትእቱ ስለ ዝረኸቡ ከዓ ኣይመቐሉናን ማለት ኣይኮኑን። ንሶም መቒሎሙና እዮም። ግን ንሕና ከዓ ክንውንን ንደሊ። እቲ ዝመቕለካ ዋላ ተጋዳላይ ይኹን እምበር ሓለፋ ንዑ እዩ፣ ድሕሪኡ ከዓ ንዓኻ እዩ ዝህብ። ብጣዕሚ ጉሂና ግን ሽዑ ንሕናስ ክልተ ኣሕዋት እንዲና። ንዕኡ ቀቢርናዮ። እታ ጥሜት መቸም ቀንያ ቀንያ ከይበላዕናስ ነዊሕ ጸኒሕና። ኣብ መጨረሽኡ ምግቢ መጺና፣ እቲ ኩነታት እውን ናይ ሓምሻይ ወራር ተረጋጊኡ፣ ንሕና ንደጀና ተመሊስና ማለት እዩ። ስለዚ መጓዓዝያ ንባዕሉ ሓደ ተውለ እዩ። እቲ ኣሃዱ መጓዓዝያ ክዛረብ ከለኹ፣ ኣነ ብዛዕባ መጓዓዝያ ኣሃዱ ክዛረብ ከለኹ ተውለ እዩ። ብየማናይ ኢዱ ዝትኩስ፣ ብጸጋማይ ኢዱ መፋትሕ ዝሕዝ፣ መኪንኡ ዝጽግን እዩ። ኣብ ጸገም ዝጎይ፣ ኣብ ኩሉ ነገር ዝጎይ፣ ኣውቲስታታቶም ኣይትበል፣ ገሊኦም ኣይትበል። ብጣዕሚ ሲ መጓዓዝያስ ነዚ ውድብ ከም መትኒ ኮይኑ ዘገልገሎን ዝሰርሕን እዩ። ምናልባት ብዙሕ ናይ መጓዓዝያ ታሪኽ ኣይተነገረን ክኸውን ይኽእል እዩ። ግን መጓዓዝያ እንተዘይህሉ እዚ መንግስቲ፣ እቲ ውድብ እንታይ ምኾነ? ምኽንያቱ ካብ ግንባር ሳሕል ንግንባር ሰሜናዊ ምብራቕ ሳሕል መኻይን ኣድልየኻ። ነተን መኻይን ዝጽግኑ ሓያላትን ንፉዓትን ተባዓትን ውፉያትን ተጋደልቲ የድልዩኻ። እዚ ዘፍረየ እዩ መጓዓዝያ። ቀረብ ስንቂ ድልየካ። ኩሉ ነገር እዚ ዘፍረየ እዩ መጓዓዝያ። ስለዚ ኣብ መጓዓዝያ ኣብ ዝነበረኒ ዕምሪ ከም መካኒክ ኮይነ ሰሪሐ፣ ከም ተዋጋኢት ወፊረ፣ ከም ኩሉ ማለት እየ፣ ከም ኩለን ኣብኡ ዘለዋ ብጾተይን ብጾተይን ማለት እየ። ኣብ መጓዓዝያ ሕጂ እዚኣ እታ ታሪኽ ናይ መጓዓዝያ። ጸገም ኣሕሊፍና፣ ሽግር ኣሕሊፍና፣ መጨረሽኡ ከዓ ኣነ ኣብ 1980 ከም መካኒክ ንታንከኛ ዝተቐይረ ማለት እዩ። ጓል ሕዝቅያስ፣ ኣዝዩ ረዚን ታሪኽ ኢኺ። ንተኸታተልቲ ኤርትርያን ሜድያ ኔትወርክ ተዕልዮም ዘለኺ እሞ፣ ኣብ መጓዓዝያ ክንደይ ዓመት ኢኺ ጸኒሕኪ? ኣብ መጓዓዝያ ካብ 77 ስጋዕ 80 ጸኒሐ ማለት እዩ። ነዊሕ እዩ። እንታይ ማለት እዩ ነዊሕ እዩ? እቲ ቃልሲ ነዊሕ እዩ ዝገብረካ። ሓደ ዓመት ነዊሕ እዩ። ምኽንያቱ ጸበባ ኣለዎ፣ ራህዋ ኣለዎ፣ ጸገም ኣለዎ፣ ኩሉ ነገር ስለ ዘለዎ ነዊሕ እዩ። ዕድመይ ኣብ ሰውራ ክሪኦ ከለኹ ሕጂ ኣዝዩ ነዊሕ እዩ። ሓጺር ዕድመ ኣይኮነን፣ ግን ኣይፍለጠካን እዩ። ትሰርሕ ኣለኻ፣ ትጎይ ኣለኻ፣ ሰባት ተጓሳጉስ ኣለኻ፣ ትመሃር ኣለኻ፣ ትምህር ኣለኻ። ሕጂ ሓጺር ዕድመ ኣይኮነን ኣብ መጓዓዝያ እውን እየ ዝብል። እቲ ዝነውሐ ዕድመ እኳ ኣብ ከቢድ ብረት እንተኾነ፣ ኣብ መጓዓዝያ እውን ቀሊል ዝኾነ ታራን ተሳትፎን ኣይነበረናን ክብል እየ እደሊ። ከምዚ ትጠቕስዮ ጸኒሕኪ፣ ብቐጥታ ኹን ብተዘዋዋሪ ክተናኽፍዮ ጸኒሕኪ፣ ርዝነት ናይቲ ጉዕዞ ታሪኽ ደቂ ኣንስትዮ እውን ኣሳቲፉ፣ ነቲ ሰውራ መትንን መንኮርኮርን ኮይነን ኣድማዒ ንቕድሚት ክደፍኦ ከም ዝኽእል ኣሚኑ፣ ውድብ ደቂ ኣንስትዮ ኣብ ኩሉ ኩርናዓት ናይቲ መመደቢ ቦታታት ክምድብ ምኽኣሉን ኣብኡ ድማ ልዑል ኣስተዋጽኦ ገብራ ከም ዝነበራ ደቂ ኣንስትዮ ክሳብ ኣብ መካኒክ ከይተረፈ ከምኡውን ኣብ ተዋጋኢ ሓይሊ። ብፍሉይ ካብ ዓይኒ ሕልናኺ ዘይሃስስ ኣብዚ ናይ መጓዓዝያ እንከለኺ ተራ ደቂ ኣንስትዮ ዋላ ናይ ደቂ ተባዕትዮ ብፍሉይ ዝጥቀስ ታሪኽ እንታይ ትዝክሪ ካብኡ? እወ፣ እንታይ ማለት ካብኡ ናብኡ ማለት እዩ። እምበር ካብኡ ናብኡ ሕጂ ክጠቕሰ ጸኒሐ። ፍሮይን ባኮ ሕጂ ካብተን ኣዝየን ዘድንቓ ንፍዕቲ ኤሌክትሪሻን ነይራ። ስውእቲ ሳባ ተስፋይ ከኣ። ሳባ ተስፋይ እታ ዝነፍዐት ኤሌክትሪሻን ነይራ። ተሰዊኣ፣ ድሕሪ ናጽነት እያ ተሰዊኣ። ማለትሲ ካብተን ኣዝየን ቅልጥፈን ዝማዕባ። ዋላ በዓል ለምለም በራኺ ክኢላታት ናይ ሮድያቶሬ። በዓል መርየም ጓል መንግስ ክሳብ ሕጂ ጋራጅ መሪሐን ዝኸዳ ዘለዋ እየን። በዓል ጓል መንክር ኤደ፣ ጓል መንክር ከኣ ንባዕላ ከምኡ እያ፣ እተን ካብተን ምሳና ዝነበራ ማለት እየ። ኣዝየን ብዙሓት ንፉዓት ደቂ ኣንስትዮ ኣፍርዩ ኣብ መጓዓዝያ። በዓል ኣረጋሽ ብሓለፍቲ ደረጃ ኣለዋ ሕጂ። ኩለን እዚአን ደማሚርካ ብዙሓት ደቂ ኣንስትዮ ዘፍረየ እዩ መጓዓዝያ። ኣፍርዩ ጥራሕ ዘይኮነስ ዝሰርሓን ዘድምዓን ዝመርሓን ዝእዝዛን ዝእዘዛን እየን ነይረን ክብለካ እየ ዝደሊ። ሕጂ በዓል ዘርኣይ ትኩእ ዝበሃል ነይሩ፣ ንዓይ ዘማዕበለኒ ከም ሰብ፣ ሰብ ኣሎ ብህይወት ኣሎ። ዘርኣይ ትኩእ ትምህርትን መጽናዕቲ ዘይኮነስ ካልእ ዘርኣይ ትኩእ ዝበሃል መካኒክ ንዓይ ከም ሰብ መካኒክ ኮይነ ደው ክብል ዝገበረኒ ዘርኣይ ትኩእ እዩ። ዕድመን ጥዕናን ሃቦ ከኣ እብል። ምኽንያቱ ክኢለ መካኒክ እንታይ ክገብር ከም ዘለኒ ክኢለ። ዋላ በዓል ዳዊት ዓማ እግሪ ዘትከሉኒ ካብ ካቻቢተ፣ ቢንሳ ገለ ኢሎም ምሂሮም ኣብ ደረጃ ናይ መካኒክ ዘብጽሑኒ ዕድመን ጥዕናን ሃቦም ነቶም ህሉዋት፣ ነቶም ስዉኣት ከኣኒ መንግስተ ሰማይ ይዋርሶም እየ ክብል ዝደሊ። ምኽንያቱ መጓዓዝያ መስዋእቲ ከፊላ፣ መጓዓዝያ ብዙሕ ነገር ገይራ። ሓቂ ዘረባ መጓዓዝያ ብፈንጂ ዝስውኡ ብጾትና፣ ኣብ ጸላኢ ምስ ከዱ መካኒክ ጋራጅ ከዕርዩ ህይወቶም ዝሓለፉ ተጋደልቲ ቀሊል ኣይኮነን። ታሪኽ መጓዓዝያ ክሳብ ሕጂ ካብቲ ዘይተተንከፈ፣ ጌና ጭልፋ ብባሕሪ ዝበሃል ከምኡ እኳ ኣይተተንከፈን። ግን መጓዓዝያ ታሪኹ ኣዝዩ ገፊሕ እዩ፣ ነዊሕ እዩ። ኣንፈት ዝሃበኒ፣ ኣብ ጉዕዞ ናጽነተይ፣ ኣብ ጉዕዞ ሃገራዊ ቃልሰይ ሰብ ክኸውን ዝገበረኒ ኣነ መጓዓዝያ እዩ። መጀመርያ ኣብ መጓዓዝያ ስለ ዝተመዘ ኣዶ ኣሃዶ እያ ማለት እየ። መጓዓዝያ ኣዶ ኣሃዶ እያ። ሕጂ እዞም ብፍሉይ ዝዝክሮም ብዙሓት እዮም። በዓል ስተል ዝበሃሉ ኣለዋ፣ መተዓልምተይ ንፉዓት፣ ክሳብ ሕጂ ብዚ ናይ ሃማደኤ፣ እዚ ናይ ገለ ይነጥፋ ኣለዋ። ክሳብ ሕጂ ከኣ ሃገራውያን ዘይተተንከፋ። ፍሮይኒ ባኮሲ ኣዝያ ሃገራዊት እያ። ስለምንታይ ከምኡ እብለካ ኣለኹ ንፍሮይኒ? ኣብዚ ከላ ሃገራዊት፣ ዋላ ኣብ ኣሜሪካ ከይዳ ኣካላን ነብሳን ዝጎደለት፣ ክሳብ ሕጂ ውላድ ዘይወለደት ነዚ ሃገር እዚ ፍሮይኒ ባኮ ኣላ፣ ንፍዕቲ ኣባል ባይቶ ነይራ፣ ኣብዚ ሓላፊት ናይ ስዋኪን ድያ ናይ ገለ ነይራ። ካልእ በዓል ንጉሰ ግርማይ ከም ሰብ ደው ዝበሉ፣ ወዲ ግርማይ። ኣጆኽን ንጉሰ ግርማይ ኣጆኽን ደቂ ኣንስትዮ ኢሉ ካብ ጎንና ዘይተፈለየ ክሳብ እዚ ሕጂ፣ ክሳብ እዚ ሕጂ ከድንቖ ዝደሊ ሓላፊ እዩ። ከድንቖ ዝደሊ ሓላፊ እዩ። ንፉዕ ኣብ ፍልፍል ስሱ እዩ ነይሩ ሓላፊ። ኣነስ ሓደ ሽሕ ሰብ ካብ ኣስመራ መጺኻ ተማሃሪት ራብዓይ ሓምሻይ ክፍሊ ወላ ሓንቲ ነገር ዘይትፈልጥ ደሺ እንድሺ ካቻቢተ ካልእ ክትብል ዲስኮ ፍሪሲያኒ ሞተረ ገለ ክትብል ከለኻ መን ኣትሒዙካ? እቶም ዝጸንሑ ብጾትካ ዘትሓዙኻ እዮም። ሕጂ ንሕና ቅድሜና 11 ኣዋልድ ጥራሕ እየን ጸኒሕና። ንሕና ኢና ብብዝሒ መጺና ደድሕሪኤን ንመጓዓዝያ ኣበርኪትናየን ማለት እዩ። ከመይ ዝበለ መስተካ ኣሃዱ መጓዓዝያ። ብዝኾነ ግን ክሳብ ሕጂ እውን ነዚ ሃገር ደው ኢሉ ዘገልግሉ ዘለዉ ብዙሓት ሓያላት፣ ተባዓት፣ ውፉያት፣ ሃገራውያን ዝመልኦ ኣሃዱ እዩ ማለት እየ። ኣብ ዘረባኺ ጓል እስቅያስ፣ ኣብቲ ሰውራ ተራ ደቂ ኣንስትዮ እንተዘይህልዎ እዚ ሰውራ እዚ ምስሉ እንታይ ምኾነ? ናይ ቀጻልነት ሕቶኡ እንታይ ምኾነ? ጸልማት ምኾነ ኮይኑ ዝስምዓኒ ኣነ። እንታይ ማለት ይመስለካ ከምኡ ዝብል ዘለኹ? ጓል ኣንስተይቲ፣ ኣብ ኣዴኻ፣ ኣብ ገዛኻ ኪድ። ኣዴኻ እንድሕር ዘየላ እንታይ ይስማዕካ? ወይ ሓፍቲ ተደይብልካ። ከምኡ ማለት እዩ ሰውራ ከዓ። ህዝባዊ ግንባር በሊሕ እዩ። ንጓል ኣንስተይቲ ፍርቂ ሕብረተሰብ ምዃና ኣሚኑ ዘጋደለ፣ ኣብ ዝብጻሕ ዘብጽሐ፣ ኣብ መሪሕነት ዘብጽሐ ውድብ እዩ። ሓንቲ መስርዕ፣ እዚኣ መስርዕ እዚኣ ጓል ዘላታን ዘይብላን ኣወዳድረን። እታ ጓል ዘላታ ንብጾታ ትቆምሎም፣ ክዳኖም ተስታርረሎም። ከምኡ ኢላ ክትወጽእ ኢላ ኣይኮነትን። ክዳኖም ትሰፍየሎም፣ ሆ ትብል፣ ኣብ ምግብና ትሕግዞም። ብባህሪ ወዲ፣ እዚ ናይ ምግብና ነገር ኣይንታይን እዩ፣ ናይ ምስፋይ ናይ ገለመለ። ሰውራ ስለ ዝገደዶ ጥራሕ እዩ ከምኡ ኮይኑ። ጓል ኣንስተይቲ ስለ ዝነበረት ከዓ ኣዝዩ መሊሱ ሓይሉ እቲ ሰውራ። ኣጆኻ ኢለን ዕልል እንዳበላ ኣብ ግንባር ዝኣትዋ፣ ንኩናት ዝመርሓ ደቂ ኣንስትዮ እንተዘይህልዎ እዚ ውድብ ኣነ ጸልማት ምበልክዎ፣ ካልእ ክብሎ ኣይክእልን እየ። ኣዝዩ ፍሉይ ነገር እዩ። ተኸታተልቲ ኤርትርያን ሜድያ ኔትወርክ፣ ናይ ሎሚ ጋሻና ከም ትከታተልዋ ዘለኹም፣ ገዲም ተጋዳሊት ሳራ እስቅያስ፣ ጓል እስቅያስ እያ። ካብተን ገዳይም ተጋደልትና እያ። ካብ 76 ነቲ ቃልሲ ተሰሊፋ ክሳብ ናጽነት ብዘይ ምብታኽ ኣብቲ ስሙር መሳርዕ ናይ ሓይልታታዊ ህይወቱ ናብቲ ዳሕራይ ዝጸንሐት ኣብ ሜካ ማለት እዩ። ኣብ ቅድመ ግንባር፣ ሓንቲ ሓቂ ክነግረኩም ተኸታተልትና፣ እዚ ኣብ ካልኣይ ክፋል ከምጽኣ ወይ ክሕብረኩም ዝሓሰብኩ እየ ሕጂ ዘምጽኣ ዘለኹ፣ ነኺስኩም መታን ክጸንሑ ነቲ ምትእስሳር ናይ ታሪክ ክጥዕም። ጓል እስቅያስ ብፍላይ እዚ ሓድሽ ወለዶ ብፍሉይ ዝፈልጣ ብዙሕ ግዜ እውን ንዓ ጥራሕ ስለ ትጠቅስ እያ። ሎሚ መጓዓዝያስ ዕሙቕ ኢላ ኣትያቶ እምበር ኩሉ ግዜ ተሓታቲ ንዓ ሓታ እሳ እውን ንዓ ስለ ትምልስ ናይ ዛዛሚ ሓርነታዊ ቃልሲ ዝነበረት ፍጻመ እያ ተዕልል ብዙሕ ግዜ ነይራ። ተኸታቲልኩማ ኣለኹም። እሳ እንታይ እያ? ምናልባት ነቶም ዝሓለፈትኩም ኣብቲ ዛዛሚ ኲናት ንስርዓት ደርግ ዘሰናብዶ ዝነበረ ናይ ከበድቲ ኣጽዋር ነስመራ፣ ሓፋሽ ህዝቢ ኤርትራ መርሓባ ዝብሎ ዝነበረ፣ ንጸላእትና ግን ዕግርግር ዘእትወሎም ዝነበረ ከቢድ ብረት በዓል ጓል እስቅያስ እየን ዘፋንውኦ ነይረን። ካበይ ቦታ ኮይነን ይትኩስኦ የፋንውኦ ነይረን? ኣብቲ ዝቕጽል ካልኣይ ክፋል ናይ ዕላልና ክኸውን እዩ። ሕጂ ግን ኣብዚ ሒዝናዮ ዘለና፣ ጓል እስቅያስ ድሕሪ ምስላፋ ዝተመደበትሉ ቦታታት ናይ መጓዓዝያ ተዕልለና ኣላ። ናብ መጓዓዝያ መሊሰ ሕጂ እውን ከዕልላ እየ። ተመሊሰኪ ጓል እስቅያስ፣ ኣብ መጓዓዝያ ፍልፍል ጠቒስኪ። ፍልፍል ዳርጋ መትኒ ናይቲ ሰውራ በበይኖም ክፍልታት እውን ዝነበርዎ እዩ። እዚ ፍልፍል ተባሂሉ ዝጥቀስ ቦታ ናይ ሰሜናዊ ባሕሪ እሞ ብዘይካ መጓዓዝያ እንታይ እንታይ ክፍለ ስርሓታት እዩ ነይርዎ? ንተኸታተልትና ብሩህ ክኸውን። ሕርሻ ነይሩ። ምስ ሕርሻ ጽቡቕ ዝምድና ነይሩና። ኣራንቺ ከዓ ንሰርቕ ነይርና። ማለት ኣራንቺ ፍልፍል፣ ህዝባዊ ግንባር ኣይትስረቑ እየ ዝብል፣ ግን ጆክ ክኾነና ኢለ ኣነ። ናይ ውድብ ድዩ ናይ ሓረስቶት ነይሩ? ናይ ውድብ እዩ፣ ናይ ውድብ፣ ናይ ሓረስቶት ኣይንትክፍን ኢና። ናይ ውድብ ሕርሻ ነይሩ። ትጋደለሉ ዘለኻ ውድብ ደኣ እሞ ተሰሪዕካ ሕክምና ከዓ ነይሩ። ካልእ ቁጠባ ነይሩ። ሕጂ እቲ ዝያዳ ኣነ ክዛረበሉ ዝኽእል እቶም ኣብ ጥቓና ዝነበሩ ሕርሻ እዮም። ዋላ ሕክምና ከዓ፣ ምኽንያቱ ኣብ ምዝላቕ እቲ ዝኸበደ ውግኣት ዝሓገዝናዮምን ኣብ ቦታና ዘእተናዮምን ኩሉ ሰብ ዝዝክሮ እዩ። ምስ ሕክምና ጥብቕ ዝበለ ዝምድና ነይሩና። ነቶም ውግኣት ንምእላይ ኩሉ ንኸነፋነወሎም ንኽንሕግዞም ማለት እዩ። ምስ ሕርሻ እውን ጥብቕ ዝበለ ዝምድና ነይሩና። እንታይ ማለት እየ? ኣብ ሓደ ከባቢ ኢና። ባህሊ ዲኻ ክትገብር፣ ሰሚናር ዲኻ ክትገብር፣ ኣኼባ ዲኻ ክትገብር ዘራኽበካ ነገር ኣሎ። ካልእ ከዓ ኣራንቺ ነይሩ ዘራኽበና ምስ ሕርሻ። ኣራንቺ ነይርዎም፣ ብዙሕ ኣራንቺ። ኣራንቺ ክህቡና ከዓ ንራኸብ ነይርና ማለት እዩ። ኣብቲ ቦታ ነይሩ። ዋ፣ ብዙሕ ፍሩታታት ነይሩ፣ ህቡና ነይሮም። እንተዘይሃቡና ከዓ ደሓን ኢና ነይርና ባዕልና ንሕና። ካልእ ብፍሉይ ኣብቲ ቦታ ካብ ትዝክርዮ ምስቲ መትኒ ናይቲ ውድብ ምንባሩ እቲ ቦታ? ቁጠባ ነይሩ ሓደ። ኣብ ቁጠባ ሲ መትኒ ናይ ውድብ እዩ። ንሕና ኢና ከዓ ንፅዕነሎም ማለት እዩ። ኣውቲስታታት እዮም ዝፅዕንዎ። ሕርሻ እውን ከምኡ። ምኽንያቱ ዝፈረየ ፍርያት ንሓይልታት ድዩ ንካልእ ንህዝቢ ድዩ ክዕድል ተኮይኑ መጓዓዝያ እዩ ክፅዕነሉ። ሕክምና እውን ዝሓመመን ዝተወፅዐን ዝሰድድ መጓዓዝያ እዩ። መጓዓዝያ ስለ ዝነበረ ሕጂ እቲ ዝምድና ብኡ ጌርካ ትዛመድ። ካልእ ብምሉኡ መትኒ ስለ ዝነበረ ኩሎም ፖለቲካዊ ቤት ፅሕፈት ናይ ህዝባዊ ግንባር ኣብ ፍልፍል ይመፁና እዮም። ብፍላይ እዋን ምዝላቕ ዝነበረሉ እዋን በዓል እብራሂም ዓፋ ይትብል ካልኦት ኩሎም ኣብታ ቦታና እዮም። ኣብታ ቦታና እዮም ዝመፁ ነይሮም። ኣብታ ቦታና መፁ ስለ ዝነበሩ ምስ ኩሎም ከዓ ዝምድናን ርክብን ኣለካ። ኣብታ መዓስከርና ግን ዝኾነ ይኹን ሓላፊ ብዘይ ዝኾነ መንገዲ ወረቐት ኣይኣቱን እዩ። ምሽ ከምኡ ክብለካ ፀኒሐ ፖለቲካዊ ኣብ ህዝባዊ ግንባር ሲ ዝበለፀ እንታይ ነገር ኣሎ መስለካ? ካብቲ ዝለዓለ ሓላፊ ክጋዕ ዝተሓተ ታራ ከማይ ማዕረ ኢና። እዛ ቦታ እዚኣ ንሓላፊ ኩን ንታራ ኣይፍቀድን እዩ። ብወረቐት ክኣቱ ኣለዎ። ፕረዚደንት ዋና ጸሓፊ ብዘይ ወረቐት ንፍልፍል ኣይኣትዋ ድዩ ነይሩ ነታ ገራጅ? ኩሎም በዓል እብራሂም ዓፋ ክበሎም ብፍቓድ እዮም ዝኣትዉ። ተረዲእኻኒ ኣለኻ? ምስኡ ከዓ ሕጂ እቲ ዝምድና ይመጽእ ማለት እዩ። መጓዓዝያስ ምስ ኩሉ፣ ምኽንያቱ ኣውቲስታ ካብ መጓዓዝያ ዝፈረየ እዩ ዝኸዶም። መካኒክ ዘዕርየሎም ካብ መጓዓዝያ ዝፈረየ እዩ ዝኸዶም። ሕጂ መትኒ ናይ ውድብ ማለት ንኹሉ ኣካላት ዘራኽብ መጓዓዝያ እዩ። ከቢድ ብረት ናይ ገዛእ ርእሱ ኣለዎ፣ ከቢድ ብረት እዩ። ግንባር እዩ ዝምልከት። ኣብ ደጀን መጺኻ ድዩ ኣብ ግንባር መጺኻ ግን ንመጓዓዝያ ዘርክብ የለን። ሕጂ ሓቂ ክዛረብ ማለት እየ ኣነ። ቁጠባ ኣሎ፣ መትኒ ናይ ውድብ እዩ ክንብሎ ንኽእል ኢና። ንመትኒ ናይ ውድብ ዘጓዓዕዝ ግን መጓዓዝያ እዩ። ሕክምና ኣሎ፣ መትኒ ናይ ውድብ እዩ፣ ውግኣት ዝኣሊ መን ኣልዮ? መጓዓዝያ እዩ ግን ዘበጻጽሖ። ስለዚ መጓዓዝያ ኣብ ውድብ ህዝባዊ ግንባር፣ ቀደም ኣብ ህዝባዊ ሓይልታት መጀመርያ እቲ ዝለዓለ ታራን እጃምን ዝነበሮ እዩ። ብሓንቲ መኪና ከሎ ድሕሪኡ ሰሲና ብዙሕ ሒዝና ማለት እዩ። ሕጂ መጓዓዝያ ዘይኣትዎ ኣሃዱን ዘይገብሮ፣ ምኽንያቱ ኣብ ድፋዕ ተኸይድካ ማይ ዝዕድላ ቦጣት ናይ መጓዓዝያ እየን፣ ንዕአን ዘዕርዩ ከዓ መጓዓዝያ እዮም። ኣብ ደጀን ተመጻኻ ንዕኦም ከምኡ እዩ። እቶም ቁጠባ ዝበሃሉ ሓሪጭ ዝቕርቡ ድዮም፣ ኤምዳድ ዝቕርቡ ድዮም? ኤምዳድ መትኒ ናይ ውድብ እዩ፣ እምኒ ይቐርብ። የስ፣ መን ይብጽሓሉ? መን ከ መኻይን ይጽግነሉ? መጓዓዝያ እዩ። ኣነ በረኣያይ ማለት እዩ። ካልእ ናቱ ኣረኣያ ክህልዎ ይኽእል እዩ፣ ግን መጓዓዝያ እቲ ዝዓበየ መትኒ ናይዚ ሃገር ክሳብ ሕጂ መጓዓዝያ እዩ። ሳዋ ተምሃሮ ክሰድድ ከለኻ መን እዩ ዘብጽሖም? ኣቦኡ ድዩ ኣዲኡ ዘብጽሖ? መጓዓዝያ እዩ ዘብጽሖ። እቲ መጓዓዝያ ነተን ዝተሰብራ መኻይን ከ መን ኣዕርየን? እቲ ጋራጅ እዩ ዘብጽሖ። ሕጂ ልዕሊ ዝኾነ ርእሲ ዝኾነ ነገር ኣነ ንመጓዓዝያ ብቐዳምነት እየ ዝሰርዖ። ኩሉ ነገር ኣገናዚበ ማለት እየ። ጽቡቅ ጓል እስክያስ፣ ኣዝዩ ዕምቆት ዝመልስ ዝኽርታት ናይ ታሪኽ ተኸታተልትና ተዕልልዮም ዘለኺ። እንታይ እየ ሕጂ ክሓተኪ ዘልየ ዘለኹ፣ ዓንተወይ ትንክፍ ቢልክያ ስለ ዝሓለፍኪ ብዕምቆት እውን ክትገልጽያ ስለ ዝደለኹ እየ። ኣብቲ እዋንቲ ናይ ምዝላቕ እዋናት ነይሩ ኢልክና። ናይ ምዝላቕ እዋናት እዩ፣ 78። ገለገለ ኣሃዱታት ክሳብ ሰይድቺ ማዕዶ ኣስመራ ዓሪደን ዝነበራ፣ እትን እትን ኢልና እኳ ተዘይገለጽና፣ ንኣብነት ኣሃዱታት ናይ በዓል ናይ ሕጂ ጀነራል ፊሊጶስ ወልደዮሃንስ ሰይድሺ ዓሪደን ካብ ዝነበራ ኣሃዱታት እየን፣ ካብኡ እዮም ኣዝሊቖም። ጓል እስቅያስ እውን ካብ ፍልፍል ኣዝሊቐ ትብሊ ነይርኪ እሞ፣ ምረት ናይቲ ምዝላቕ እስከ ዕሙቕ ቢልኪ ክትገልጽዮ። ንስኺ ካብ ፍልፍል ንሳሕል ዝተጓዓዝኪ ምስ ኣሃዱታትኪ ዝነበርኪ፣ በታ ናትኪ ኩርናዕ፣ በታ ናትኪ ርእየት ከመይ ነይሩ እቲ ምረቱ? እንታይ መስለካ፣ ምዝላቕ ክብሉኻ ከለዉ፣ ሓቂ ዘረባ፣ ነብሰይ ነብሲ ምማተይ፣ ካብ ኣፍ ደገ ኣስመራ ኢኻ ትምለስ ዘለኻ። ቀሊል ኣይኮነን። ጓል እስቅያስ ፍልፍል ትኸይድ፣ ዛግር ትኸይድ፣ ካልእ ትኸይድ። ነስመራ ኣማዕድያ ትሪኣ። ተረዲኣኒ? ከተዝልቂ ክብሉኒ ከለዉ ሕልና ይቕበሎ እዩ። ግን ገለ ነገር ይስምዓካ። ብዙሕ መስዋእቲ ከፊልካ፣ ብዙሕ ሽግር ኣሕሊፍካ፣ ነቲ ምዝላቕ እቲ ንኸተዝልቆ ኸ ብጣዕሚ ከቢድ እዩ። ከቢድ፣ ቀሊል ከይመስለካ። ነዝልቕ ኣለና ኢልካ ሕጂ ክትዛረብ ከለኻ ጥዑም እዩ፣ ወላ ሓንቲ ኣይትሪኦ ኣይትሰምዖ ኣለኻ። ሽዑ ግን ኣብቲ ውሽጢ ኮንካ ክትሪኦ ከለኻ፣ በቲ ብነፈርቲ ትድብደብ፣ በቲ ብማይ ትህረም፣ በቲ ጸላኢ ሸበድበድ ትብል ክመጻካ፣ ነዚ ክትብድህ ዝኸኣለ ሓይሊ ህዝባዊ ግንባር ንሳሕል ወሪዱ ማለት እዩ። እቲ ክቕጽል ዘይከኣለ ኣይቀጸለን። ንኣብነት በዓል ጎደፋ ገለ ዝበሃል ነይሮም ኣብ ፍልፍል ጠንጢኖሙና ዝኸዱ። ከዲዖሙና ማለት እዩ። ኣብቲ ምዝላቕ። ኣብቲ ምዝላቕ። ኣብ ምዝላቕ ብዙሕ ሰብ እዩ ከዲዑና ንዓና፣ ብፍላይ ኣብ መጓዓዝያ ከዓ ከም ኣውቲስታ ከይዶሙና። ብዘየገድስ ግን ዝኸልከሎ ሰብ ኣይነበረን ነዚ ጉዕዞ እዚ። እቲ ዝበዝሕ ንህዝባዊ ግንባር ዝኣምንን ዝቕበልን ብህዝባዊ ግንባር ዝኾርዕን ዝተባብዐን ዝሕበንን እምበር ዝደንን ስለ ዘይነበረ፣ ብምሉኡ እዚ ተሓባቢሩ፣ ኣጆኻ ንኺድ፣ እዚ ኣሎ፣ እዚ ኣሎ እንዳተባሃልና፣ ኣዝዮም ሓያላት ካድራት ደጋጊመ ዝገልጾ በዓል ንጉሰ ግርማይ ነይሮምና። ደው ዘብሉኻ፣ ምሳኻ ዝጎዩ፣ ምሳኻ ዝጓዓዙ። ካድራት እዮም። ካድራት ኩሎም፣ ኩሎም በዓል እዚ ተስፋይ ውራጌ ዝበሃሉ ገለ ማለት ሲ መዛኑና እዮም ኩሎም። ግን ካብኡ ናብኡ ብፖለቲካ ዝዓብለሉ በዓል ንጉሰ ግርማይ ኣጆኹም ይብሉኻ፣ ኣብ ደረጃ ሓለፍቲ ኣለዉ፣ ኣጆኹም ይብሉኻ። እስኻ ከዓ ሓቦን ኒሕን ትነክስ ትጋደል ኢልካ ኢኻ ወፂኻ፣ ፀበባን ሽግርን ርኢኻዮ ኣለኻ። ነዚ ፀበባን ሽግርን እዚ ከዓ ህዝባዊ ግንባር ሲ ሓደ ስጉምቲ ንድሕሪት፣ ክልተ ስጉምቲ ንቕድሚት ኢሉ ስለ ዝመሃረና፣ ኣዚና ኢና ተቢዕና። ትብዓት የድልየካ እዩ። ተረዲእካ ኣለኻ? እምነት የድልየካ እዩ። መትከል የድልየካ እዩ። እምነት እንተዘይብልካ፣ መትከል እንተዘይብልካ፣ ሰነፍ ሰብ ተጸኒሕካ ግን ክትከድዕ ኢኻ ማለት እዩ። ህዝባዊ ግንባር ግን ከም ንኸድዕ ዘይኮናስ ከም ንተባባዕን ምዝላቕ ባህርያዊ ናይ ኲናት ምዃኑ ናይ ቻይና ዶ ወዲ ቻይና ምሂሩናን ኣስተምሂሩናን ስለ ዝጸንሐ ኣይተሸገርናን። ኣነ ንነብሰይ ንምዝላቕ ኣይተሸገርኩላን። ዝያዳ እኳ ደኣ ሞራል ገይረ፣ ዝያዳ እኳ ደኣ ሓቦ ገይረ፣ ዝያዳ እኳ ደኣ ክሰርሕ በዲሀ ማለት እዩ። ኣነ ጥራሕ ዘይኮንኩ ከዓ ኩሎም ብጾተይ፣ ኩሎም ነዛ መሬት ዘለውን ዝተሰውኡን። ህልዋትን ስውኣትን ማለት እዩ። ኣነ ነዚ ዛንታ ክዝንቱ ከለኩ ናይ ህልዋትን ናይ ስውኣትን ዛንታ እዩ ዘዘንቱ ዘሎ። እቲ ዝበዝሕ ህልው እንድሕር ኮይኑ ነዚ ዛንታ እዚ ዝቕበሎ ሓቀኛ ታሪኽ፣ ዝደኸመ፣ ዝጠመየ፣ ፀሓይ ህሮሩማ፣ ማይ ኣብ ዝባኑ፣ በረድ ኣብ ዝባኑ ዘፀሃየ እዩ ተጋዳላይ። ሕጂ ምዝላቕ ማለት ንተጋዳላይ ፍናን ዝሃበ ክንዕወት ኢና ኢሉ ስለ ዝሓስብ ከዓ ብዘይ ዘረባ ኣዝሊቕና ማለት እዩ። ካባናስ ክልተ ሰብ እዮም ሃዲሞምና ማለት እዩ። ኣነ ዝፈልጦም ድሕሪኡ ብዙሓት ሃዲሞም ኮኑ፣ ብዙሓት ኢና ነርና። ካብቶም ብዙሓት ክልተ ሰብ እንድሕር ሃዲሞምኻ ኣይንታይ ካንና ጓሓፋት እዮም ፀኒሖም ማለት እዩ። እምነት ኣይነበሮምን ማለት እዮም ፀኒሖም። ከማይ እያ እታ ታሪኽ። እዚ ፅቡቅ ነገር እዩ። ጓል እስቅያስ ተኸታተልትና፣ እቲ ውድብ ዝፈጠሮ ኩነት ኣብቲ ሜዳ ክሳብ ሕጂ እውን ዝኸይድ ዘሎ ሓደ ፍልስፍና ኣሎ። እንታይ ገይረ ዝብል። ጓል እስቅያስ ሕጂ እንታይ እያ ኣብ ዝኸደቶ ካብ መጓዓዝያ ጀሚርካ ክሳብ ዛዛሚ ሓርነታዊ ቃልሲ ብኣብነት ትጥቀስ ጓል ኣንስተይቲ ምንባረን ወይ ተጋዳሊት ምንባረን ዝገልፁ፣ ሕጂ እውን እንተኾነ ነቲ ታሪኽ ናይ ሓባር ታሪኽ ገይራ እያ ትዕሎ ዘላ። እዚ ሓደ ዘይወፅእ ኣብ ተጋደልትና ኣትዩ ዘሎ ነገራት እዩ። ታሪኽ ሰሪሕኻ፣ ዓቢ ታሪኽ ሰሪሕኻ ከተበቅዕ እንታይ ገይረ ናይ ምባል። ሕጂ እውን ክንቅስቅስ ኣይኮናን ንጓል እስቅያስ፣ በቲ ናትኪ ርእየት፣ በቲ ናትኪ ታሪኽ ዕሙቕ ኢልካ ዕለና ኣይክንብላን ኢና። ሓንሳብ ሰሪፁ እዩ እቲ ጎስጓስ ናይ ቅድሚ ናፅነት ክሳብ ሕጂ ዝሰርሕ ዘሎ። ካልእ ግን እንታይ ክብላ ደልየ፣ ስውኣትና እውን በብግዚኡ ክዝከራ ስለ ዘለዋ፣ ብፍላይ እታ ናይ ኩርናዕ ደቂ ኣንስትዮ ብፍሉይ ክንሪኣ ስለ ዝደለና ሕጂ በብግዚኡ ዝተሰውኣ ብፆትኪ ምሳኺ ካብ ዝነበራ መጓዓዝያ ይኹን ኣብ ካልእ ገፃት ናይቲ ታሪክኪ በዓል መን ትጠቕስልና ኢለ ዝሓታ ዘለኹ ተኸታተልቲ ኤኤምኤን ናብ ጓል እስቅያስ መልሰኪ ኣለኹ። ስውኣት ብፆትኪ ክዝክርልና። እወ፣ ስውኣት ብዙሓት እንድየን ተሰዊኤን። እቲ ናይ ከቢድ ብረት ኣብ ቦትኡ ጽናሕ ደሓን። ምስ ታሪኹን ምስ ኩነታትን፣ ኣብ መጓዓዝያ ግን፣ እወ። ሳባ ተስፋይ ምሳትና እያ ተሰዊኣ። ድሕሪ ሴስ ሃያል። እወ፣ ምሳትና እያ ድሕሪ ናጽነት። እዘን ዝብለካ ክልተ ደቂ ኣንስትዮ ከዓ ኣብ መጓዓዝያ ክልተ ዝፈልጦ እየ ማለት እየ። እዘን ክልተ ደቂ ኣንስትዮ ከዓ ፍሩይኒሽማ ብነፈርቲ ዝተሰውኣ ካልኦት እውን ህልዋ ኮና። ማለት ሲ፣ ሕጂ ቁሩብ ኣብ ምዝንጋዕ ግዜ ጓል ሕጂ ቀሊል ኣይኮነን። ጓል 66፣ ጓል 67 ዓመት ኮይነ እየ። ጓል 16 ዓመት እንድሕር ተጋዲለ ክንደይ ገይረ ኣለኹ ሕጂ? ሕሰቦ፣ ቀሊል ኣይኮነን። ዳርጋ ን30፣ 40 ዓመት፣ ን50 ዓመት ዝኸደ ታሪኽ እየ ዝዘንቱ ዘለኹ። ብዙሓት ደቂ ተባዕትዮ እውን ተሰዊኦም እዮም ኣብ ከቢድ ብረት። እዚኦም ክብሎም ኣብ ከቢድ ብረት ዝዝክሮም እየ። ኣብ መጓዓዝያ ከዓ ብዙሓት እዮም። ሕጂ እንታይ ድዩ? ንመጓዓዝያ ክኸይድ ኣብ 80ታት እየ ከይደዮ ንከቢድ ብረት። ስጋዕ እዚ ሕጂ ታሪኽ ናይ ከቢድ ብረት እብል። ኣብ መጓዓዝያ ከዓ ሂበ ኣለኹ ዓቕመይ መቸም። ጽቡቅ ጓል እስከ ኣብ ፋሕ ከም ዝተዓለምክዮ ጠቒስክልና ዘለኺ። እወ። ኣብ ፋሕ። ዓለምትና እውን ክዝከራ ስለ ዘለወን፣ ገሊአን በብግዚኡ ተሰዊኤን ኣለዋ። ምስ ድሕሪ ናጽነት ክሳብ ትማሊ እውን ተሰውኣ ጓል በዓል ክትጠቕስየን ኢኺ። ሽዑ ግን ዓለምትኽን ዝነበራ ደቂ ኣንስትዮ በዓል መን ወይ ደቂ ተባዕትዮ ድዮም ነይሮም? ደቂ ተባዕትዮ እዮም ነይሮም ንሕና። ደቂ ተባዕትዮ እዮም ነይሮም። ደቂ ተባዕትዮ እዮም ነይሮም። ሓደ መራሒ መስርዐይ ሓሰን ሽሙ ነይሩ። ሕጂ እኳ የለን። ኣበይ ከም ዘሎ ኣብዚ ኣይተሰወአን። ካብ መታዕልምተይ ግን በዓል ሓፋሽ ዝበሃላ፣ በዓል ጓል ኣርባዕተ ዝበሃላ ኣኽበረት ኣብ ማህፀና ተሃሪማ ዝተሰወአት፣ በዓል እልፍነሽ ዝበሃላ፣ ሓሊማ ትበሃል፣ ምሳይ ዝነበራ ማለት እዩ። ኣብታ መስርዐይ ወይ ኣብ ጋንታይ ዝዝክረን፣ ኣብ በዓል መሓሪ ዝበሃል ወዲ ከመይ ዝበለ ዕንጨይቲ ኣርዩ ደሰክመን ዝነበራ፣ ኣነ ኣይክእልን እየ ነይረ። በዓል ስዒድ ሽሮ፣ ስውኣት እዮም እዚኦም ኣብታ ኮርስ ዝነበሩ ምሳና ማለት እዩ። ብዙሓት እየን ተሰዊአን ካብ ኮርስና ሕጂ ኣለና፣ ብዙሓት ኣለና። ኣብቲ ሽዑ እዋን ግን ከረን ደቂ ምሓረ ገለ ጉያ ጉያ ስለ ዝነበረ ብዙሓት ብጾት ሽዑ ተሰዊኦምና እዮም። በዓል ስዒድ ሽሮ ተሰዊኡ ሽዑ፣ ኢሳቅ ሽሙ ነይሩ መራሒ ሓይልና ከማን ተሰዊኡ ኢሎሙኒ፣ ወዲ ተስፋልደት ኣሎ ኢሎሙኒ። ኣማኑኤል ሽሙ ከዓኒ ድሓር ድሕሪ ናጽነት ምስ ኣተና ተሰዊኡ ማለት እዩ። ማእከልነት መስርዕና ድዩ ማእከልነት ጋንታና ድዩ ስለ ዝነበረ ብዙሓት ደቂ ኣንስትዮ ከዓ ካብታ ኮርስ ተሰዊኤን ማለት እዩ። ኣብቲ ኣጋም ዝትላ በዓል ንብያት ዝበሃላ፣ ስንክልቲ ኣላ ሕጂ፣ ንጽህቲ ትበሃል ተሰዊኣ። ጓል ደቂ ዓዲ ንፋስ ክልቲኤን ሽመን ረሲዐን። ምኽንያቱ ታዕሊም ፋሕ ምስ ኣተና ሲ፣ መጀመርያ ፋሕ ምስ ኣተና፣ ንጽህትን ነብያትን፣ ከምዚ ምስ ኣተና ፋሕሲ ሓንቲ ዓባይ ገረብ ነይራስ፣ ስዉእ ብጻ ኣምላኽ፣ ስዉእ ወዲ ምዒተ፣ ሽዑ ማለት እዩ። ኣብታ ታዕሊም ምስ ኣተናሲ ምገረመኩም። ምስ ደቀስና ተመን መጹ እሞ ኣጋጣሚ ንብጻይ ኣምላኽ ክዝክር ክብል እየ። ንንጽህቲ እንታይ ይገብራ? ፉፍ ይብለላ። ንነቢያት። ዋ፣ ተመን ፉፍ ኢሉልና መጺኡና፣ ገለ ኢልና፣ ሓደሽቲ ኢና፣ ዋላ ሓንቲ ንመጥን ብድድ ንብል። ሓሲኽን ኢኽን ስኢልክን ደቅሳ ብሉና፣ በዓል ወዲ ሚዒተልካ። ካልኣይ ግዜ ምስ መጸ ንንጽህቲ ኣብዚኣ ይነኽሳ። ኣብ ምንታይ ነኺስዋ? ኣብዚኣታ። ተመን ነኺስዋ ገለ ተባሂላ ኣጆኽን በላ ናብ ዝጋዕዘ። ሳልሳይ ግዜ ወዲ ሚዒተልካ ከምዚኣ ኢሉ ደቂሱ ስለ ዝነበረ ወዲ ሚዒተልካ ኣብዚኣ ነከስ። ሚዒተልካ ዝቕርቡ እዋን እዩ ተሰዊኡ። ተሰዊኡ፣ እወ። እወ። ወዲ ሚዒተልካ ተሰዊኡ፣ ተነፊሱ፣ ብድሕሪኡ ነቲ ተመን ቀቲሎሞ። ንጽህቲ ደሓን ኮይና፣ ዋላ ነቢያት ከማን ደሓን ኮይና፣ ወዲ ሚዒተልካ ግን ነዊሕ ግዜ ዋላ ነቶም ቅድሜና ነበሩ ኮለላ ክወስዶም ኮርስ ቁሩብ ተሸጊሩ። ሕጂ ሽዑ ንዖም ንብጻይ ኣምላኽ ክዝክር ኢለ። ብጻይ ኣምላኽ ፍቱው፣ ንፉዕ ገለ እዩ ነይሩ። በዓል ገሬ ጀገም፣ ሕጂ ናይ ገሬ ጀገም ናይ ክስታይ ኣሎ። ናይ ኦዲት ሓላፊ ኣሎ። ጠቕላላ ኦዲተር። ጠቕላላ ኦዲተር ክንራኸብ ኢና። በዓል ንሶም እዮም ነይሮም። በዓል ፎዚ ሃሽም፣ በዓል ሰሚራ፣ ገለ እዮም ነይሮም ናብቲ ሰዓት። ሰንኪ ዝከራ ኢለ እውን፣ እታ ናይ ደቂ ኣንስትዮ ዓለምቲ ዝበልኩ። ናይ ፖለቲካ መማህራን እዮም ነይሮም። ፎዚ ሃሽም፣ ኣስቴር ሰሚራ፣ እዚአን ናይ ፖለቲካ መማህራን እየን ነይረን። ሚኒስተር ፎዚ ሃሽም ማለት እዩ። እዚሳተን ከዓ ንፉዓት መማህራን ስለ ዝነበራ፣ ንዓና ከዓ ንዐን ርኢና ክንተባባዕን ክንጎይን ክኢልና ማለት እዩ። ሕጂ ተዓሊምካ ከምዚ ኢልና ሓሊፍና። ኣብ ፋሕ ሕጂ ፍርቂ ኢና ፋሕ ተዓሊምና። ንቀዳማይ ውድባዊ ጉባኤ ስለ ዝተደለየ ንሕና ብሌቓት ወሪድና ማለት እዩ። እዚኣ ነይራ። ኣመጋግባኹም ኣብ መደበር ተዓሊም ከመይ ነይሩ? ንሕና ንሓይሽ። ሕጂ ከይንሕሱ፣ ሙሉእ ብሙሉእ ኣይትብልን ኢኻ፣ ግን ካብቶም ናይ ኣወዳት ተዓለምቲ ንሕና እንዳ ፊተውራሪ እንዲና ንበሃል፣ ዳርጋ ኩላህና ከዓ ፊተውራሪ ኢና። ደቂ 14፣ 15፣ እታ ዝዓበየት 17 ዓመት ኮርስ 10ይ ክፍሊ ገለ ዝበፅሐት ነይራ ክትከውን ትኽእል እምበር፣ መብዛሕትና ሓምሻይ ሻድሻይ ብቑዕ ትምህርቲ እውን ኣይነበረናን መብዛሕትና። ነይረን ከዓ ሻብዓይ ሻምናይ ታሽዓይ ብንኣሽቶአን ምስ ትሕዝቶ ናይ ስድረአን ዝበፅሓ እውን ነይረን ክኾና ከላ እየን። ኣመጋግባና ደሓን እዩ። ማእከላይ። ከምቲ ኣብ ማይለባ ዝነበረ ጥሜትን ገለን ኣይነበረን። ከምቲ ኣብ ሰራዊትን ኣብ ካልእን ዝተመደብናዮ ኣይኮነን። ኣብ ታዕሊም ዝሓሸ። ኣብ ታዕሊም ድዩ ዝመረረ ክኸውን ከሎ፣ ኣመጋግባና ግን ንሕና ዝሓሸ ነይርና። ዝሓሸ። ማለት ቅጫ ንስንክት ንበልዕ ንሰቲ፣ እንድሕር ቅጫ ረኺብካ ተወዲያ። ቅጫ እኳ እያ ትስኣን ኣብቲ እዋን። ማለት ኣብ ማይላባሲ፣ ምስ ኣተና ወላ ሓንቲ ዘይንፈልጥ፣ እቲ ሓርጭ መማቕርቲ እዮም እቶም ሓሰኻ። ምስኡ ብጣዕሚ እዮም፣ ዋው! ኣነ ከምዚኣ ምስ ሰንከትካ ኩሎም ጻዕዳ እያ፣ ከምዚኣ ጌርካ ኢኻ ትበልዓ ነታ ቅጫ። እዚ ኸዓ ሓሊፉ እዩ። ዓተር ተጠጢቓ በዚ ከምዚኣ ጻዕዳ ኩባያ ነይራ፣ እዛ ናይ ሰዓል ድያ ገለ ትበሃል፣ ብኣ ትዋህበካ፣ ሩዝ ብኸምኣ ትዋህበካ። ንሕና ደቂ ኣንስትዮ ጸገም ኣይነበረናን። እቶም ደቂ ተባዕትዮ እውን ኣብቲ ቀዳማይ ከም ዝገለጽክዎ ብጣዕሚ ሽገሩ ነይሮም፣ ግን ጼሮምዎ ከዓ ኩሎም ተዓሊሞም ወሪዶም ወዲኦም ኩሎም ሓለፍቲ፣ ላዕለዎት ሓለፍትን ካልእን ኮይኖም ኣለዉ ማለት እየ። ነዚ ሃገር ተጸሚሙን ተጻዊሩን ዝሓለፋ ኣለዉ ማለት ግን ንሕና ንሓይሽ ካብቶም ዝተረፉ ብጾትና፣ ካብቶም ካልኦትን ኣለና ንብል። ወሊድና ብርሃን ናይ ደቅና ርኢና ኣለዉ ብጾትና፣ ኣይወለዱ ኣይረኣዩ ከዓ ዝተረፉ ብጾትና ኣለዉ። ዋላ ሕጂ እውን ነዛ ሃገር ክብላ ዘይወለዳ ደቂ ኣንስትዮ ብዙሓት ኣለዋና። ውላድ እንታይ ክገብር እዩ ገለ ኢለንሲ ዘይወለዳ እውን ኣለዋና ማለት እየ። ዕላማ ስለ ዘቐደማ። ዕላማ ስለ ዘቐደማ። ተኸታተልትና፣ ኣብ ነፍሲ ወከፍ ተጋዳላይ ህዝባዊ ግንባር ክትሓቶ እንከለኻ፣ ክሳብ ናጽነት ምስ መግቢ ዳርጋ ከብዲ ምላሽ ከይበልዐ ናጽነት ኣብሪቕዋ። እዚ ኮይኑ ግን ኣብ ስነ ጥበብና እውን ተሰኺዑ ከም ዘሎ ርፍራፍ በሊዑ ከም ጭሩ ግንባር ኣፍሪሱ ሓዲሩ። ብፍርቂ ከብዱ ተኣምር ከኣ ይሰርሕ፣ ግንባራት ከኣ የፍርስ፣ ከምቲ ኩልኹም ተጋደልቲ እትጠቕስዎ ማለት እዩ። እዚ ኢለ ናብ ጋሻና ተጋዳሊ ሳራ እስቅያስ መልሰኩም ኣለኹ ተኸታተልትና። ኣብ ምዝላቕ ዓንትኹይሲ ኣብ ፍልፍል ከለኹም ከቢድ ማይ፣ ኣዝዩ ፍሉይ ዝኾነ ዝናብ ይዘንብ፣ ውሕጅ እውን ከም ዝነበረ፣ ጽርግያታት እውን የፈራርስ ከም ዝነበረ ጠቒስኪ። እንታይ ኣዘኪርኒ፣ ሓደ እዋን፣ ተኸስተ ፍቓዱ ቃለ መጠይቕ ክገብረሉ ብዝነበረ እዋናትሲ፣ ከምኡ ዓይነት ማይ ብህይወተይ ርእየ ኣይፈልጥን እየ ኢሉ፣ ደጊምክያ እውን ንስኺ። ክሳብ ነቶም ውጉኣትና ምሕካምሲ ረብሪብና ንገብሮ እውን ጠፊኡና ኣብ ገሊኡስ ክብል ሰሚዐዮ። ምስኣ ተኣሳሲረ ግን እሳ እውን ክትቅጽልያ ኢኺ። ብጀካ ዶክተር ፍቓዱ፣ ተኸስተ ፍቓዱ፣ ካልኦት ሓካይም ከ በዓል መን ትዝክሪ? ምናልባት ክዝክር እንተኽኢልኪ ኣብታ እዋን እቲኣ። ሕጂ ናይቲ እዋን እቲ፣ ነርሳት በዓል ርግኣት እንዳ ህግደፍ ኣላ፣ ሰላሊዓ ዝበሃል ነይሩ፣ በዓል ዶክተር መን እዮም ገለ፣ ኣይዝክሮምን እየ ሕጂ ክነግረካ። ግን ናይ ብሓቂ ክነግረካ፣ ሕሉፍ ሓሊፉናስ ወዲ ተስፋጽዮን ዝበሃል ኣሎ፣ ሕጂ ኣብ መካናይዝ ኣሎ። ነቲ ኣንሶላ ከምዚ ጌርና ንሸኽሎ እሞ ነቶም ውጉኣት ትውሕጅ ምእንቲ ብታሕቲ ክሓልፍ ኣብ ማይ ኣብ ህይወተይ ኣነ ከምኡ ርእየ ኣይፈልጥን እየ። ኣብ ኤርትራ ብፍጹም ኖህ ዝኾነ 24 ሰዓት ጎቦ ዘፍርስ ማይ ውሕጅ። ምስኡ ኩሉ መትንታት መንገዲ ተዓጽዩ እዩ። ዝመጸካ ስንቂ የለ፣ ምሳኻ ዝጸንሐ ተዘይኮይኑ ዝኸይድ ስንቂ የለ፣ ዝመጽእ ስንቂ የለ። በቲ ዘለካን በቲ ዝጸንሐካን ጥራሕ እዩ ሰብ ዝሰርሕ ነይሩ። ጠምየ ግን ኣይብልን ተጋዳላይ። ከመይ ገይሩ እዚ ውግእ እዚ ድሒኑ ኣብ ሳሕል ወርድ፣ ኣብ ሳሕል ሕከም ኢኻ ትብል። ኣድሒንናዮ ኸዓ። ኩሉ ተጋዳላይ ኣድሒንዎ ጎዩ። ነዚ ውግእ እዚ ንኸውጽእ ካብዚ እንዳተዋሕጠ ማይ፣ ምስ ጥሙይ ከብዱ፣ ምስ ዕራቁ ዝባኑ፣ ነዚ ተጋዳላይ እዚ፣ ነዚ ውግእ እዚ ከመይ ገይርና ከም ነውጽእ ተጓይና። ካብ ዝለዓለ ሓላፊና ምሳና ዝነበረ፣ ስጋዕ ዝተሓተ ተራ ንበሃል ተጋደልቲ፣ ኩላህና ሰሪሕና፣ ተሰኪምና፣ ጽዒንና፣ ጎቦ ዝፈረሰ እንዳዓረና፣ መንገዲ እንዳመድመድና፣ ነዚ ተጋዳላይ እዚ ድሒኑ፣ ንብረትና ድሒንና፣ ነፍስና ድሒንና ኸዓ ሳሕል ተራእና ማለት እዩ። ንዓመታት ከኣ ሳሕል ጸኒሕና፣ 10 ዓመት ብድሕሪኡ፣ ቀሊል ከይመስለካ። ድሕሪ ምዝላቕ 10 ዓመት ጸኒሕና። ክቡር ፕረዚደንት ኢሳያስ ኣብ ሰሚናር ቀጻሊ እዩ፣ ሽዑ ሰሚናር እሱ እዩ ዝገብረልና ነይሩ። ኣዝሊቕና ምስ ከድና ኣብ ሳሕልሲ፣ እሱ እዩ ሰሚናር ዝገብር ነይሩ። ዋና ጸሓፊ። ዋና ጸሓፊ እዩ ሰሚናር ዝገብር ነይሩ። ሓደ ስጉምቲ ንቕድሚት፣ ክልተ ስጉምቲ ንድሕሪት። ኣብ ነፍሲ ወከፍ ሰሚናር ኣዕሪፉ ኣይፈልጥን እዩ ሰሚናር። እዚ ጎስጓስ እዚ ንባዕሉ ቀሊል ተራ ኣይነበረን። ድሕሪ 10 ዓመት ከኣ ክንምለስ ኢና ኢሉ እሞ፣ ልክዕ ኣብ 10 ዓመቱ ድዩ 11 ዓመቱ ከኣ ነስመራ ተመሊስና። 10 ዓመት ቀሊል ኣይኮነን። ቃላት ብወርቂ ቀለም። ቃላት ብወርቂ ቀለም ናይ ፕረዚደንት፣ ናይ ዋና ጸሓፊ ናይ ሽዑ ግዜ እዩ። እቲ ሰሚናር ተኣነ ክሳዕ ሕጂ ረብሪብና ኢና ሰሚናር። ምሸት ካላ ከምኡ ዝገበረ ከኣ ጸኒዕና። ወይለይ። ሓያል ፖለቲካዊ ሓይሊ ስለ ዝነበረና ኢና እኮ ከምኡ ኮይንና። ሓያል መሪሕነት ስለ ዝነበረ እኮ እዩ። መሪሕነት ህዝባዊ ግንባር ዋዛ ኣይኮነን ስጋዕ ሕጂ። ክንቕነቕ ዘይክእል መሪሕነት እዩ። ክንቕነቕ ዘይክእል መሪሕነት እዩ ህዝባዊ ግንባር። ንህዝባዊ ግንባር ክትንክፍ፣ ንህዝባዊ ግንባር ክተናኾል ዝሓስብ ወይልኡ። ወይልኡ። መርገጺኡ ዘይቅይር፣ ዕላምኡ ዘይቅይር፣ ዝሃተፍተፍ ናይ ደገ ገዲፍካ፣ ህዝባዊ ግንባር ጽኑዕ ራእይን መትከልን ዘለዎ ሃገራዊ ድሕነት ዘቐድም ግንባር እዩ እየ ክብለካ ዝደሊ። ናይ ብሓቂ ጽቡቕ መግለጺ እዩ ተጋዳሊት ሳራ ሕዝቅያስ። ምናልባት ከምቲ ኩሉ ግዜ ንብሎ ፍቕሪ ኣደ መሬት ሓያል እዩ እሞ ፍቕሪ ኣደ ኣሃዱ ኸኣ ሓያል እዩ። ማዕረ መዛዚንካ ዝረአ ነገር እዩ። እወ። ስለዚ ናብ ኣጋ መወዳእታ ሕቶይ እንደ ዝኸይድ ዘለኹ፣ እቲ ዝቕጽል ኣብ ዝቕጽል ኢና ክንገብሮ። ካብ መጓዓዝያ ናብ ሜካ ክትቅየሪ ኢኺ ምስ ተባሃልኪ ኣብ 1980 እንታይ ተሰሚዕኪ? ፍቕሪ ኣሕዲርኪ ጸኒሕኪ፣ እቲ ፍቕሪ ኣደ ኣሃዱ ዝብለኪ ዘለኹ ናብኡ እንድየ ከምጻኪ ደልየ። ሽዑ ተሰማዓኪ ስምዒታት እንታይ እዩ? ዋላ እኳ ኣብ ዝተመደብካዮ ተመደብ ዝብል ውድብ ተኾነ፣ ብናትኪ ኣገላልጻ ከመይ ነበረ ኣባኺ? እንታይ መስለካ? ኣብ ህዝባዊ ግንባር ደጀን ሕማም ርእሲ እዩ። ዋላ እኳ ረዲኻ ኣሚንካ ትሰርሓሉ ጽናሕ እምበር፣ ኩሉ ግዜ ክትዋጋእ ንሓይልታት ክትከይድ ኢኻ ትደሊ። ኣሃዱኻ ገዲፍካ ክትከይድ ከለኻ፣ ብዙሓት ተፍቅሮም፣ ትፈትዎም፣ ተኽብሮም፣ ዘኽብሩኻ ገዲፍካ ክትከይድ ከለኻ ቀሊል ኣይኮነን። ምኻደይ ናብ መካናይዝ ግን ኣዝየ ኣነ ሕጉስቲ እየ ነይረ። ብጣዕሚ እየ ዝፈትዎ እቲ ኣሃዱ። እንታይ ማለት እዩ፣ ምስተካ ንሓይልታት ኢኻ ትኸይድ ዘለኻ፣ ተዋጋእ ኢኻ ትኸይድ ዘለኻ። እቶም ትገድፍዮም ዘለኹ ብጾት ከይተረኣዩኽን? ተራእዮምኒ። ኣይ፣ እኮ ብለካ ኣለኹ እኳ። ክብሪ ኣለዎም። ይረኣዩኻ እዮም ዝኮኑኻ። ግን ቀዳምነት ትቦ ዕማም ኣሎ። ንኣብነት ክተት እንድሕር ኢሎምኻሲ፣ ሓምሻይ ውረድ ክተት ምስ በሃልናሲ፣ ፍሉይ ስምዒት ኢና ዝስምዓና። ምኽንያቱ ምስ መስዋእቲ ኢኻ ትኸይድ ዘለኻ። ወይ ንሕና ንበልዕ ኣለና ቅጫ ኣብዚ ድሕሪኦም ኮይና፣ እዞም ብጾትና ከምዚ ኮይኖም ዶ? ከምኡ ዓይነት ጓል ዘጎንፎ ሲ ሰሙን ኸውን ምስ ተመለስና ማይ ጨው ትበልዕ ነይራ ኣብ ዓራግ ምስ ተመለስና። ንሕና ብጾትና ማይ ጨው ንበልዑ፣ ንሕና ከኣ ኣብዚ መጓዓዝያ ስለ ዝኾንና፣ ሕጂ እቲ ስምዒት ርእዮ፣ እቲ ናይ ተጋዳላይ ስምዒት ንክፍልታት እንተልካዮ ሕማም ርእሲ እዩ እምበር ኩሉ ስራሕ እዩ። ኩሉ ነቲ ውድብ ደው ዘብል እዩ። ኩሉ ነቲ ውድብ ሓይሊ ዝህብን ዘጠናኽርን እዩ። ተመላላኣይ እዩ። ተመላላኣይ እዩ። ግን ከምኡ ኣይንብልን ኢና። ወዲ ሰብ ከምኡ ኣይብልን። ጥራሕ እንታይ እዩ? ኣብታ ግንባር ከይዱ ብጥይት ብካላሽን ጥራሕ ክዋጋእ ይደሊ ይኸውን። ከምኡ እምበር ኣሃደይ ደኣ ዝፈትዎ ኣሃዱ ስጋዕ ሕጂ ይፈትዎ መጓዓዝያ ዘዕበየኒ፣ ዘማዕበለኒ፣ ኣብዚ ምብጻሕ ዘብጽሓኒ፣ ከም ሰብ ደው ክብል ዝገበረኒ መጓዓዝያ እዩ ንዓይ። ክሕደይ ኣይክእልን እየ። መካኒክ ኮይነ ነብሰይ ክኢለ ከም ጓል ኣንስተይቲ፣ ኣዝዩ ናይ ጓል ኣንስተይቲ ትምክሕቲ ኣለና ኣነ፣ ብዘይ ቀልዓለም። ከም ጓል ደው ክብል ዝገበረኒ መጓዓዝያ እዩ። መካናይዝ ምስ ከድኩ ከዓ ኣይተሸገርኩን፣ ምስ ሓፂን ስለ ዝፀናሕኩ። ሕጂ እንታይ ማለት እየ? መካናይዝን መጓዓዝያን ከዓ ኣዝዩ ጥቡቕ ርክብ እዩ ነይርዎ። እቲ ቀዳማይ ስዉእ በዓል ቤተይ ታንከኛ እዩ ነይሩ። ኣብ መጓዓዝያ ከዓ ነይረ ኣነ። ኣቦ እዚ በኹሪ ወደይ ማለት በኹሪ። እየ። ሕጂ ርክብ ኣለካ ማለት እዩ። መብዛሕትና ኣብ መጓዓዝያ፣ ናብ ታንከኛ፣ ናብ ገለ ኢና ሓዳር ጌርና ከማን ኣብቲ ከባቢ ዝነበርና። ሕጂ ርክብ ስለ ዘለካ ከዓ ብዙሕ ዝተበትከ ርክብ ወይ ዝረሓቐ ክስታይሲ ኣይኮነን ማለት እየ። ጓል ሕዝቅያስ፣ እቲ ሰፊሕ ጉዕዞ ታሪክ እውን ዝገበርክሉ፣ ኣድማዒ ስራሕ እውን ከም መቐጸልታ ናይቲ ናይ መጓዓዝያ ልሉይ ሰውራዊ ወይ ውድባዊ ተልእኾ ዝፈጸምክሉ ሜካ እዩ ወይ ሜካናይዝድ እዩ። ናብኡ ድማ ኣእቲኽና ኣለኺ ኣብ 1980። ኣዝዩ ዝርዝራት ናይ ታሪኽ እውን ስለ ዘለዎ እዚ ኣብ ካልኣይ ክፋል ኢና ክንመጾ። ኣንጠልጥል ቢልና ከይንገድፎም ተኸታተልትና። ኣብ መወዳእታ ግን ሎሚ ኣብዚ ቀዳማይ ክፋል እንታይ ብምባል ተኸታተልቲ ኤርትርያን ሜድያ ኔትወርክ ትሰናበትዮም ጓል እስቅያስ? መጀመርያ የቐንየለይ፣ እዚ ዕድል እዚ ሂብኩም ንዓይ ታሪኽ ክገልጽ ዕድል ምሃብኩም ብጣዕሚ የመስግነኩም። ነፍሲ ወከፍ ተጋዳላይ ከኣ ንኣርግ ንዓቢ ዕድመ እውን ንወስድ ስለ ዘለና መስዋእቲ እውን ስለ ዘሎ ታሪኽና ናብ ደቅና ከነሰጋግር ይላቦ። የቐንየለይ። እቲ መድረኽ መድረኽ ቅድድም ምስናድ ናይ ታሪኽ እዩ። ሕጂ ድማ ክትሰርሕሉ ኣለኩም ብምባል ተሰናቢታትና መልእኽቲ ሰኪማ እያ ተሰናበተና ዘላ ተጋዳሊት ሳራ እስቅያስ ጓል እስቅያስ። ተኸታተልትና ኣብ ቀረባ መጻኢ ብኻልኣይ ክፋል ናይቲ ረዚን ትሕዝቶ ታሪኻ ሒዝናልኩም ክንመጽእ ኢና። ናይታ ኣንጠልጥል ወይ ኣፍእም ኣቢለ ገዲፈያ ዘለኹ ውዕሎ ታሪኻ ድማ ኣብቲ ዝቕጽል ብዝርዝር ኣብቲ ናይ ጉዕዞ መካናይዝድ ህይወት ክንዝርዝሮ ኢና። ኣይነርሕቕን ኢና። ኣብ ቀረባ መጻኢ ክንምለሰኩም ኢና። ተኸታተልቲ ኤሪትሪያን ሜድያ ኔትወርክ፣ ንተጋዳሊት ሳራ እስቅያስ ጓል እስቅያስ ግን ደጊምና ደጋጊምና ብስም ኩልኻትኩም ተኸታተልቲ EMN ኣዚና ነመስግን። እዚ ኢልና እሞ ተኸታተልቲና፣ ክሳብ ሕጂ ዝጸንሐ ዕላልና በዚ ንዛዝም ኣለና። ከምቲ ወትሩ ትገብርዎ እውን ነዚ ታሪኽ እዚ ናብ ኩሉ ወገናት ኣብ ፈቐዶ ኩርናዓት ዓለም ዘለዉ ኤርትራውያን ብፍላይ ድማ ተካእቲ መናእሰይ ወለዶ ንኽበጽሕ እዚ ታሪኽ እዚ ሼር፣ ላይክ፣ ሳብስክራይብ ምባል ኣይትሕመቑ። ምሳኻትኩም ጸናሕና ብምድላውን ብምቕራብን እዚ መደብ ዮናስ ኣብርሃም ገርኣልፈ፣ ምስ ሰኣልቲ እዚ መደብ ፊት ፊተይ ዘሎ ሚኪኤል ኪዳነ፣ ከምኡ ድማ ብጸጋማይ ዘሎ ካልኣይ ሰኣላይና ድማ ሳሙኤል የማነ ወዲ ይሙን ኢና። ተኸታተልቲ ደቂ ኤረይ ኣዚና ኢና ነፍቅረኩም። ክሳብ ኣብ ቀረባ መጻኢ ምስ ተጋዳሊት ሳራ እስቅያስ ጓል እስቅያስ ንረኽበኩም ኣብ ዘዘለናዮ ሰላም ሶፎነ ቅነ ንኹልና። ኤርትራና ወትሩ ግዜ ንቕድሚት ትመርሽ። ዓወት ንሓፋሽ።